ቅዱስ እዩ እግዚኣብሔር፣ ንኣይ ግብርታትካ ኣብ ህይወተይ ኩሉ ታምራት እዩ ስራሕካ። ኣብ ውሽጠይ ዝመልእ ውዳሴ ንኣኻ። ተመስገን፣ ተመስገን፣ ተመስገን ለካ። እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? ፀሓይ እንትትወፅእ ብምብራቕ ወገን፣ ምስ ክብል ድማ ብምዕራብ ምስ ትኹን፣ ማንም ኣይግረምን ብናይ ወትሩ ዑደታ። ወርትግ ትፍጽሞ ካብ ጥንቲ ስርዓት፣ ነገር ግን ብደቡብ ተትወፅእ ብድንገት፣ ምዝመስብ ሰሜን ተትኾን ሃንደበት። እዚ ድንቂ ነገር ምኾነ ንኹሉ፣ ንኣይ ግን ኣምላኸይ ልዕሊ ታምራት እናበልኩ ኣብ ቃለይ ዝጽበ ተገይሩለይ፣ ልቢ ዘይተሓስበ ተፈጺሙ። ኣይ ምድሓኒ ነገር ካብ ሞት ብምትራፈይ ኣይክእልን ክዝንቶ፣ ካብ ሲኦል ምላጠይ ቃላት እውን ኣይገልጾ። ካብ ሞት ብምትራፈይ ኣይክእልን ክዝንቶ። ምሕረቱ በዚሕልና፣ ጸግኡ በዚሕልና ደው ኢልና ኣለና እሞ ንዕኡ ክብሪ ንሃቦ። ንስኻ ትምክሕተይ ኢኻ፣ ንስኻ ቀረባይ ኢኻ እንዳበልና ነቲ ኣምላኽና ነመስግኖ። ንሱ ክሳዕ ሕጂ ረዲኡና። ሃሌሉያ። ንሱ ክምስገን ክኸብር ይግብኦ እዩ። ስለዚ በቃ ኣብ ቅድሚ ኣምላኽ ንፍሰስ። ስለቲ ዝገበረልና ኣምላኽ ፍሉይ ነገር ነመስግኖ ኣሕዋተይ። ሃሌሉያ። ብናቱ ፍቕሪ ንነብር ኣለና። ምንባረይ ካባኻ እዩ እንዳበልና ንኣምላኽ ነመስግኖ። ብእኡ ሓይልና፣ ብእኡ በርቲዕና ኢና እሞ ንኣምላኽ ነመስግኖ። እቲ ብርታዔና፣ እቲ ሓይልና በቃ ካብኡ ስለ ዝኾነ ነመስግኖ። ሃሌሉያ። መን ደሎኒ እዩ ብዘይካኻ ኣምላኸይ እንዳበልና ንቕረብ ናብኡ። ሃሌሉያ። ብዘይ ንሱ ወላ ሓንቲ የብልናን ኣሕዋተይ። ንስኻ ኢኻ ቀዳማየይ፣ ንስኻ ኣብ ህይወተይ መመሊስካ ተረአ እንዳበልና ናብ ኣምላኽ ንቕረብ። ንዓኻ ኣሚነ ከቶ ኣይሓፈርኩን እሞ የመስግነካ ኣለኹ እንዳበልና ንኣምላኽ ነመስግኖ። ሕጂ ድማ ከምቲ ዝግባእ መገዱ ክምህረና ናብኡ ንቕረብ ኣሕዋተይ። ከምቲ ዝድለ ክምህረና ጎይታ ናብኡ ንቕረብ ሕጂ ድማ። ሃሌሉያ። ሕጂ ድማ ኣብ ቅድሚ ኣምላኽ በቃ መገድናስ በቃ ኩሉ ከጸብቕ፣ እቲ ደጸብቕ ጎይታ በቃ ኩሉ ንገብሮ ዘበለስ ኩሉ በቃ ብኡ ክጽብቕ እስከ ናብኡ ንቕረብ። ካብ ትንፋስና ንላዕሊ ኢኻ እሞ ጎይታ በይንኻ ክበር። ጎይታ ንስኻ መመሊስካ ድመቕ እንዳበልና እስከ ኣብ ቅድሚ ኣምላኽ ንቕረብ ሕጂ ኸዓ። ክስጉም ዝገበረኒ ምሕረትካ እዩ እሞ ነመስግነካ ኣለና ጎይታ። ትርጉም ምንባርና ብኣኻ እዩ እሞ ጎይታ፣ ሕጂ እውን ተመስገን፣ ሕጂ እውን ክበር ንስኻ። እስከ ሕጂ እውን ኣምላኽ እሙን እዩ። ሕጂ እውን ኣምላኽ ኣይደኸመን። በቃ ካብቲ ዝደለናዮ ንላዕሊ ሕጂ እውን ንሱ እሙን እዩ። በቃ ከከምቲ ዝደለናዮ በቃ እስከ ናብ ኣምላኽ ንቕረብ። ሕጂ እውን በበቲ ዝሓዝናዮ ብኹሉ ነገር በቃ እስከ ናብ ኣምላኽ ንቕረብ። ንእስነተይ ንስኻ በይንኻ ክበረሉ፣ ንእስነተይ ንዓኻ የወፍዮ ኣለኹ እንዳበልና እስከ ናብ ኣምላኽ ንቕረብ። ጸጋ ኣምላኽ፣ ብርሃን ኣምላኽ በቃ ኣባና ክደምቕ፣ ጸጋ ኣምላኽ ክበዝሓልና እስከ ንቕረብ ናብ ጎይታ። በይንኻ ክበር ንበሎ። ሕጂ እውን መመሊስና። ንስኻ ኢኻ ናይ ህይወተይ ንጉስ ንበሎ ሕጂ እውን። የሱስ ጎይታ እዩ። ሕጂ ድማ ምስ ተስፌ ሓውና ኮይና ንኣምላኽ ክነኽብሮ ኢና። ሃሌሉያ። ሃሌሉያ። ስም እግዚኣብሔር ካብ ዘለኣለም ንዘለኣለም ዝተባረኸ ይኹን። ንጎይታ ልዕል ክነብሎ ኢና። እግዚኣብሔር ይባረኽ። ኣምላኽና ህያው እዩ ኣሕዋተይ። እቲ ነምልኾ ኣምላኽ ንሱ ህያው እዩ። ሃሌሉያ። እግዚኣብሔር ይመስገን። ቃል ኣምላኽ ከንብብ እየ እሞ ብኡ ጌርና ከዓ ንጎይታ ክነመስግኖ ኢና። እግዚኣብሔር ይመስገን። ሃሌሉያ። ኣምላኽና ሰናይ። ኣሜን። ኣለኹም ዶ? ጎይታ ሰናይ እዩ ኣሕዋተይ። ኣጆኹም ንቕሕ ኢልና ንኣምላኽ ልዕል ክነብሎ ኢና። ኣምላኽና ከዓ ህያው እዩ። ክልተ ወይ ሰለስተ ብስመይ ምስ ትእከቡ እዩ ዝብለና ቃሉ እሞ ብዙሓት ኣለና ንሕና ከዓ። እግዚኣብሔር ይባረኽ። መንፈሱ ከዓ ኣብ ማእከልና ኣሎ። ኣሜን። ናይ እግዚኣብሔር መንፈስ ሎሚ እውን ይሰርሕ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ቃል ኣምላኽ መዝሙር 138 ክንብል። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ ስለ ሳህልኻን ሓቅኻን ኢለ ከመስግን እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ከኣ ኣበርታዕካያ። ጎይታይ፣ ኩሎም ነገስታት ምድሪ ቃል ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዩ እሞ፣ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ ኸኣ ተድሕነኒ። እግዚኣብሔር ክፍጽመለይ እዩ። ጎይታዬ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኸኣ ኣይትሕደጎ እዩ። ኣሜን። ኣምላኽና ሰናይ እዩ። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ኸኣ እዝምር ኢሉ። ኣሜን። ብምሉእ ልብና ኣሕዋተይ፣ ኣብ ቅድሚኡ ብመንፈስን ብሓቅን ኮይንና ንጎይታ ክብሪ ክንባርኾ ኢና። ሃሌሉያ። ብሓቂ ኣሕዋተይ፣ ንጎይታ ደሊና መጺእና ኣለና። እግዚኣብሔር ከኣ ነታ ትደልዮ ነፍሲ ይርከበላ እዩ። ኣሜን። እግዚኣብሔር ነታ ትደልዮ ነፍሲ ይርከበላ እዩ። ሃሌሉያ። ጎይታ፣ ፍቕሪ ጎይታ ዝጠዓሞ ሰብ እስከ ኣሕዋተይ ምሳይ ተሲኡ ንጎይታ ከምልኾ እዩ። ሃሌሉያ፣ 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 ሃሌሉያ። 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 ከም መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ከም መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ሰትየ ዝረውየሉ ምንጪ ዓይኒ ማየ፣ ስለዚ እየ መመሊሰ ዝብለካ የሱሰይ። ከም መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ካብ መዓር ጥዕም ይምቅር ኣብ ኣፈይ። ስምካ ምስ ጸዋዕኩ ይሕደስ ሓይለይ። ሰትየ ዝረውየሉ ምንጪ ዓይኒ ማየይ። ስለዚ እየ መመሊሰ ዝብለካ የሱሰይ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ እየ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። የሱስ፣ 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 የሱስ። ሃሌሉያ፣ ሃሌሉያ፣ የሱስ፣ ሃሌሉያ፣ የሱስ፣ ሃሌሉያ። ሓይሊ ኣለዎ ክቡር ደምካ፣ ሞት ኣለዎ ህያው ደምካ፣ ፈውሲ ኣለዎ ክቡር ደምካ፣ ሰላም ኣለዎ፣ ዕረፍቲ ኣለዎ እቲ ደምካ፣ ህይወት ኣለዎ፣ ሓይሊ ኣለዎ ክቡር ደምካ፣ ህይወት ኣለዎ ክቡር ደምካ፣ ፈውሲ ኣለዎ ህያው ደምካ፣ ሰላም ኣለዎ፣ ዕረፍቲ ኣለዎ እቲ ደምካ፣ ህይወት ኣለዎ። ሃሌሉያ፣ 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 ሃሌሉያ። ደም ናይቲ ገንሸል፣ ደም ናይቲ ገንሸል፣ ደም ናይቲ ገንሸል፣ ደም ናይቲ ገንሸል። ከምቲ እግዚኣብሔር ኣቦ ዘዕገበ፣ ኣነ እውን ብትብዓት ኣብ ቅድሚኡ ደው ኢለ። መሰስተይ ትሕቲ እግረይ ዝገበረ ደሙዩ፣ ደሙዩ፣ ደሙዩ ክቕነእየ። ደሙዩ፣ ደሙዩ፣ ደሙዩ ክቕነእየ። ሃሌሉያ። ደምካ እዩ ጎይታ፣ ሃሌሉያ። ኦ ሃሌሉያ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ሎሚ ድማ እባርኾ ንስምካ፣ ኦ ሎሚ ድማ እባርኾ ንስምካ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ሓይለይወ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይምርከኸሉ። ኦ ኩሉ ግዜ እባርኾ ንስምካ፣ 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 ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ፣ ሓይለዩ ስምካ ንዓይ ህይወተይ፣ ክብረዩ ስምካ ስልማተይ። እግዚኣብሔር፣ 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 ንገስካን ንሓይልኻን እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ። ንገስካን ንሓይልኻን እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ። እግዚኣብሔር፣ እግዚኣብሔር፣ ኣሜን። እግዚኣብሔር፣ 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 እግዚኣብሔር። ሞገስካን ሓይልኻን እደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ፣ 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 ኩሉ ግዜ። ኢራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። ኢራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። ለውሃትካ ይበልጽ ካብ ህይወት፣ ድምጽኻ እውን ኣለዎ ዕጋበት። ለውሃትካ ይበልጽ ካብ ህይወት፣ ድምጽኻ እውን ኣለዎ ዕጋበት። ስለዚ እንዴ ዘይጸግበካ፣ ለይትን ቀትርን ጸዊዐ ዘይጸግበካ። ስለዚ እንዴ ዝናፍቖ ንገጽካ፣ ለይትን ቀትርን ጸዊዐ ዘይጸግበካ። ሃሌሉያ። ንዝጸምአት ነፍሰይ ርውየታ፣ ዝቓሕተወት ነፍሰይ ጽጋባ። ንዝጸምአት ነፍሰይ ርውየታ፣ ዝቓሕተወት ነፍሰይ ጽጋባ። ስለዚ እንዴ ዘይጸግበካ፣ ለይትን ቀትርን ጸዊዐ ዘይጸግበካ። ስለዚ እንዴ ዘይጸግበካ፣ ለይትን ቀትርን ጸዊዐ ዘይጸግበካ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ተገሪመ ወይ ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ዝተደነቐ ሰብ ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተደኒቐ፣ ተደኒቐ፣ ብግብርታትካ ኣምላኸይ ተደኒቐ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ ክንደይ ሰናይ እዩ፣ ክንደይ ክንደይ ጥዑም እዩ፣ ክንደይ ክንደይ ሰናይ እዩ፣ ክንደይ ክንደይ ጥዑም እዩ። ህላውነትካ እዩ ንዓይ ህይወተይ፣ ምህላው ናትካ ሴፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣይ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣይ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ይኣቱ ናብ ቅድስተ ቅድሳን፣ ይዓጥነልካ እቲ ክቡር ዕጣን። ናርዶሰይ ይሰብሮ ኣብ እግርኻ፣ ክብረይ ኩሉ ይፈስስ ንዓኻ። ይኣቱ ናብ ቅድስተ ቅድሳን፣ ይዓጥነልካ እቲ ክቡር ዕጣን። ናርዶሰይ ይሰብሮ ኣብ እግርኻ፣ ክብረይ ኩሉ ይፈስስ ንዓኻ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ኣየው ባይነ ስራየን ስሰራ፣ በዘመኔ ሆነኸኝ ከለላ፣ ከለላዬ ረዳት ሆንከኝ፣ እኔስ ታመንኩብህ። እግዚአብሔር ተመስገን ልበል። ኣየው ባይነ ስራየን ስሰራ፣ በዘመኔ ሆነኸኝ ከለላዬ ረዳት ሆንከኝ፣ እኔስ ታመንኩብህ። እግዚአብሔር ተመስገን ልበል። ኣዋቂነ፣ ኣዋቂነ፣ ኣዋቂነ ጌታ ኣዋቂነ፣ ሁሉም ቻይነ፣ ሁሉም ቻይነ፣ ሁሉም ቻይነ ጌታ ሁሉም ቻይነ። ኣዋቂነ፣ ኣዋቂነ፣ ኣዋቂነ ጌታ ኣዋቂነ፣ ሁሉም ቻይነ፣ ሁሉም ቻይነ፣ ሁሉም ቻይነ ጌታ ሁሉም ቻይነ። ሃሌሉያ፣ ሃሌሉያ፣ ኩሉ ትኽእል ኣቦ። ሃሌሉያ። ኣየው ባይነ ስራየን ስሰራ፣ በዘመኔ ሆነኸኝ ከለላ፣ ከለላዬ ረዳት ሆንከኝ፣ እኔስ ታመንኩብህ። እግዚአብሔር ተመስገን ልበል። ኣዋቂነ፣ ኣዋቂነ፣ ኣዋቂነ ጌታ ኣዋቂነ፣ ሁሉም ቻይነ፣ ሁሉም ቻይነ፣ ሁሉም ቻይነ ኢየሱስ ሁሉም ቻይነ። ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ሃሌሉያ! እስከ ክብሪ ሃብዎ ነዚ ጎይታ። ሃሌሉያ! መደነቕ ዝኾንካ ኣምላኽና፣ ክብሪ ነቲ ዓብዪ ስምካ ይኹን። ሃሌሉያ! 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 ሓንሳብ ክንዝምር ኢና። እግዚኣብሔር ይባረኽ። ሪኢኹም ወዲእና። ሃሌሉያ! ነቲ ትውክልትና ኣብ እግዚኣብሔር ንግበር ኣሕዋተይ። ሃሌሉያ! ኣብቲ ኩሉ ዝኽእል ኣምላኽ መጸግዒና ንሱ ጥራሕ ይኹን። እግዚኣብሔር ይባረኽ። ኣሜን። ሃሌሉያ! ነቲ መጽለሊ ዝኾነ ኣምላኽና። ሃሌሉያ። ዋልታና ዝኾነ፣ መደገፊና ዝኾነ፣ መዕቆቢና ዝኾነ። ኣሜን። ኣብ እግዚኣብሔር ምውካል ጥዑም እዩ ኣሕዋት። ዳዊት ንኡ እዩ መሪጹ፣ ኣብ ኢድ እግዚኣብሔር ምውዳቕ እዩ መሪጹ። እግዚኣብሔር ይባረኽ። ሃሌሉያ። ብቐደሙ ተወኪለካ እንዴ ክንብሎ ኢና ንእግዚኣብሔር ኣምላኽና። ኣሜን። ብቐደሙ ተደጊፈካ እንዴ፣ ብቐደሙ ተጸጊዐካ እንዴ፣ ብቐደሙ ኸኣ ተወኪለካ እንዴ፣ ንሓይልኻ ተኣማሚነዮ ክንብሎ ኢና። እግዚኣብሔር ይባረኽ። ሃሌሉያ። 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 ብቐደሙ ተወኪለካ እንዴ፣ ብቐደሙ ተደጊፈካ እንዴ፣ ብቐደሙ ተጸጊዐካ እንዴ፣ ብቐደሙ ተመኪሐካ እንዴ፣ ንሓይልኻ ተኣማሚነዮ፣ ንኽእለትካ ተኣማሚነዮ፣ ንስልጣንካ ተኣማሚነዮ፣ ንቕልጽምካ ተኣማሚነዮ፣ ንሓይልኻ ተኣማሚነዮ፣ ንኽእለትካ ተኣማሚነዮ፣ ንስልጣንካ ተኣማሚነዮ፣ ንቕልጽምካ ተኣማሚነዮ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ባርኹኻ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ውድሱኻ። ንመን ምስ ኣሕፈርካ እሞ ክሓፍር፣ ንዘኽብሩኻ ተኽብር። ጻድቕ ተሓዲጉ ዘርኡ ክልምን፣ የለን ኣይተጻሕፈን ኣይረእኹ። ኣይተሕፍርን ኢኻ፣ ኣይተሕፍርን፣ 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 ኣይተሕፍርን ኢኻ፣ ኣይተሕፍርን። ንመን ምስ ኣሕፈርካ እሞ ክሓፍር፣ ንዘኽብሩኻ ተኽብር። ጻድቕ ተሓዲጉ ዘርኡ ክልምን፣ የለን ኣይተጻሕፈን ኣይረእኹ። ኣይተሕፍርን ኢኻ፣ ኣይተሕፍርን፣ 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 ኣይተሕፍርን ኢኻ፣ ኣይተሕፍርን። ብቐደሙ ተወኪለካ እንዴ፣ ብቐደሙ ተደጊፈካ እንዴ፣ ብቐደሙ ተጸጊዐካ እንዴ፣ ብቐደሙ ተመኪሐልካ እንዴ፣ ንሓይልኻ ተኣማሚነዮ፣ ንኽእለትካ ተኣማሚነዮ፣ ንስልጣንካ ተኣማሚነዮ፣ ንቕልጽምካ ተኣማሚነዮ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ባርኹኻ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ባርኹኻ። ንመን ምስ ኣሕፈርካ እሞ ክሓፍር፣ ንዘኽብሩኻ ተኽብር። ጻድቕ ተሓዲጉ ዘርኡ ክልምን፣ የለን ኣይተጻሕፈን ኣይረእኹ። ኣይተሕፍርን ኢኻ፣ ኣይተሕፍርን፣ ኣይተሕፍርን ኢኻ፣ ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን። እስከ ምስ ሙዚቃ ሃሌሉያ። ኦሆ፣ ሃሌሉያ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ኢየሱስ ያንተ እኩያ አይገኝም። ሃሌሉያ፣ ኢየሱስ ያንተ እኩያ አይገኝም። ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ኢየሱስ ያንተ እኩያ አይገኝም። ሃሌሉያ፣ ኢየሱስ ያንተ እኩያ አይገኝም። ሃሌሉያ፣ እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ብኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ብኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ብኣምላኸይ ብኣኻ ይሕጎስ። ዝሃለወ ሃሉ ዝተረፈ ይትረፍ፣ ኣነ ግን ብኣምላኸይ ብኣኻ ይሕጎስ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ኢየሱስ ያንተ እኩያ አይገኝም። ሃሌሉያ፣ ኢየሱስ ያንተ እኩያ አይገኝም። ሃሌሉያ፣ እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። ሃሌሉያ። እስከ ክብሪ ነዚ ጎይታ እዚ ልዕል ኣብልዎ። ሃሌሉያ። ንመን ምስ ኣሕፈርካ እሞ ክሓፍር፣ ንዘኽብሩኻ ተኽብር። ጻድቕ ተሓዲጉ ዘርኡ ክልምን የለን ኣይተጻሕፈን ኣይረአኹ። ኣይትሕፍርን ኢኻ፣ ኣይትሕፍርን፣ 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 ኣይትሕፍርን ኢኻ፣ ኣይትሕፍርን። ብቐደሙ ተወኪለካ እንዴ፣ ብቐደሙ ተደጊፈካ እንዴ፣ ብቐደሙ ተጸጊዐካ እንዴ፣ ብቐደሙ ተመኪሐካ እንዴ፣ ንሓይልኻ ተኣማሚነዮ፣ ንቕልጽምካ ተኣማሚነዮ፣ ንኽእለትካ ተኣማሚነዮ፣ ንቕልጽምካ ተኣማሚነዮ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ባርኹኻ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ባርኹኻ። ንመወዳእታ እስከ ንመን ምስ ኣሕፈርካ እሞ ክሓፍር፣ ንዘኽብሩኻ ተኽብር። ጻድቕ ተሓዲጉ ዘርኡ ክልምን የለን ኣይተጻሕፈን ኣይረአኹን። ኣይተሕፍርን ኢኻ፣ ኣይተሕፍርን፣ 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 ኣይተሕፍርን ኢኻ፣ ኣይተሕፍርን። ሃሌሉያ፣ ሃሌሉያ። ክብሪ ንዓኻ ጎይታ፣ ክብሪ ንስምካ ጎይታ። ሃሌሉያ። እስከ ንመወዳእታ እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ። እስከ ክብሪ ሃብዎ ነዚ ጎይታ፣ እልልታ ነዚ ጎይታ። ሃሌሉያ። ኩሉ ክብሪ ንጎይታ። ተባረኽ ጎይታ። ሃሌሉያ። እስከ ንመወዳእታ እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ላይህ ተመኘ፣ ላይህ ተመኘ። ሃሌሉያ። የሱስ ክምለስ እዩ። የሱስ ክምለስ እዩ። ኣምላኽና ብኽብሪ ክንሪኦ ኢና። ሃሌሉያ። ክብሪ ንኣምላኽ ይኹን። ጎይታ ይመስገን። እግዚኣብሔር ይባርኽኩም። እግዚኣብሔር ይመስገን። ርእስና ኣድንን ኣቢልና ሓፂር ጸሎት ከምቲ ኩሉ ግዜ ንጽልዮ ክንገብር ኢና። እግዚኣብሔር ይመስገን። ንጸሊ። ስለ ምድርና፣ ስለ ህዝብና ክንጽሊ ኢና። እግዚኣብሔር ይመስገን። ስለ ኩሎም መናእሰያት ኤርትራ፣ ኩሉ ኩርናዓት ዓለም ፋሕ ንዝበሉ ብስም ኢየሱስ ክርስቶስ ጽልየሎም ኢና። ኣብ ዘዘለውዎ ቦታታት፣ ሃሌሉያ፣ እግዚኣብሔር ክረኽቦም፣ ሃሌሉያ፣ ብናቱ ነገር ክርከቡ መታን ንጸሊ። እግዚኣብሔር ይመስገን። ሃሌሉያ። ናይ ዘላለም ኣምላክ ቅዱስ እግዚኣብሔር፣ ብጎይታ ብክርስቶስ ኢየሱስ ስም ደጊምና ስለዚ ምሸት እዚ ነመስግነካ ኣሎና። ስለዝጸንሓና ናይ መዝሙር ናይ ኣምልኾ ግዜ ክብሪ ንህበካ ድማ፣ ብምህረት ብጸጋኻ ከም እንደገና ናብ ቤትካ እውን ስለ ዝኣኻኸብካና ነመስግነካ። እጂ ድማ ንጽሊ፣ እግዚኣብሔር ኣቦዬ፣ ንምድርና ንህዝብና ክትሓስብ። ጎይታ፣ ፈቐዶ እግዚኣብሔር ኣቦዬ ስደትን፣ ፈቐዶ እግዚኣብሔር ኣቦዬ በኢየሱስ ክርስቶስ ስም ሃገራትን ንዝተበተኑ እግዚኣብሔር ኣቦዬ መናእሰየት ሃገርና ንዝክር። ንስኻ ወኣምላኽ ብምህረትካ ክትበጽሖም፣ ናይ ምትእኽኻብ ግዜ ክትገብር፣ ንሃገርና እግዚኣብሔር ኣቦዬ በኢየሱስ ክርስቶስ ስም ብምህረትካ ብጸጋኻ ስለ ስምካ ኢልካ እግዚኣብሔር ኣቦዬ ክትዝክራ ክትበጽሓ። ጎይታ፣ ኣብ ዘዘለዎ ቦታታት ድማ እግዚኣብሔር ኣቦዬ ደቂ ሃገርና ናብ ወንጌል ናብ እምነት ክመጹ መታን የዒንቶም ክትከፍት እስኻ ብምህረትካ እግዚኣብሔር ኣቦዬ በኢየሱስ ክርስቶስ ስም እዚ ክትገብር ንልምነካ ኣሎና። እግዚኣብሔር ኣምላኽናን ኣቦናን፣ ጎረባብቲ ሃገርና ኩሎም እውን ክትበጽሕ፣ ሰላም ክተብዝሓሎም፣ ሰናይካን ምሕረትካን እግዚኣብሔር ኣቦዬ በኢየሱስ ክርስቶስ ስም እግዚኣብሔር ኣቦዬ ክረኽቦም ንጽልይ ኣሎና። እግዚኣብሔር ኣምላኽና፣ ስለዛ ንነብረላ ዘለና ሃገር ምድሪ ካናዳ እውን ንጽሊ። እግዚኣብሔር ኣቦይ በኢየሱስ ክርስቶስ ስም ብደሃና እግዚኣብሔር ደሃን ክንረክብ መታን ሰላም ናይዛ ምድሪ እዚኣ በኢየሱስ ክርስቶስ ስም እግዚኣብሔር እናደለና ናባኻ ድምፅና ነልዕል ኣሎና። ብሽም ኢየሱስ ክርስቶስ እግዚኣብሔር ኣቦየ ካብ ጫፍ ምድሪ ክሳዕ ጫፍ እግዚኣብሔር ኣቦየ በኢየሱስ ስም ናይዛ ምድሪ በኢየሱስ ክርስቶስ ስም ሰላምካን ሰናይካን እግዚኣብሔር ኣቦየ በረኸትካን ክበዝሓላ ብወንጌል ክትብጻሕ እግዚኣብሔር ኣቦየ በኢየሱስ ስም ንጸሊ ኣሎና። ጎይታ መናእሰያታ እግዚኣብሔር ኣቦየ ከም እንደገና ብወንጌል ሓዊ እግዚኣብሔር ኣቦየ ክነዱ ክቀጻጸሉ በሽም ኢየሱስ ክርስቶስ ወለዶ ክቕይር ጀነሬሽን ክልወጥ መታን በኢየሱስ ክርስቶስ ስም ናትካ ዝኾኑ ሰባት ካብዛ ምድሪ እዚኣ ክተተንስእ ንጽሊ ኣሎና። ጎይታ ንኣና እውን ንበረኸት ናይዛ ሃገር ንበረኸት ናይዛ ምድሪ እዚኣ ክትገብረና ብኹሉ እግዚኣብሔር ኣቦየ በኢየሱስ ክርስቶስ ስም ጎይታ ሃሌሉያ ህይወትናን ብኹሉ እግዚኣብሔር ኣቦየ መነባብሮናን ንበረኸት ናይዛ ምድሪ እዚኣ ክንከውን በኢየሱስ ስም ንጸሊ ኣሎና። ክብሪ ኩሉ ንኣኻ ይኹን እግዚኣብሔር ኣቦየ። ክብሪ ንህበካ ኣለና። ዝተረፈ ምሸትና ድማ ንስኻ ተረከብ። ብመንፈስ ቅዱስካ ኣብ ማእኸልና ኹን። ኣሜን ኣሜን። እግዚኣብሔር ይመስገን። እንኳዕ ደሓን መጻኹም። እንኳዕ ደሓን መጻኹም። ቴንክ ዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ሎሚ ንግሆ ሓደ ነገር ከድግሞም ጸኒሐ እሞ ንኣኻትኩም እውን ከማ ክብለኩም እደሊ። እግዚኣብሔር ይመስገን። እታ ቀዳመይቲ ቤተ ክርስቲያን ካብቲ ዝነበረ ባህሊ ሓደ እንታይ ይመስለኩም? ፓሲንግ ዘ ፒስ ይብልዎ። ኣብ ጉባኤታቶም ክእከቡ ከለዉ ሲ ከመይ ኣለኻ ደሓን ዶ ኣይበሃሉን እዮም። ከመይ ኣለኻ ደሓን ዶ ተይልካዮ እቲ ዝኾኖ ሕጂ ብዙሕ እንድዩ ብዙሕ ክነግረና እዩ። ግን ከምኡ ከይተባሃሉ ሲ ሰላም ንኣኻ ይኹን ይብሉ። እግዚኣብሔር ይመስገን። እቲ ኩነታቶም ብዘየገድስ ብዙሕ ምናልባት ንፋሳትን ማዕበላትን ተላኢልዎም ክኸውን ይኽእል እዩ። ግን ንሕና ግን ሕጂ እንታይ ንብል መስለኩም? ኣብ ጉባኤታት ክእከቡ ከለዉ ሓደ ከምኡ እዮም ዝገብሩ ነይሮም። ሰላም ንኣኺ ይኹን፣ ሰላም ንኣኻ ይኹን ይብሉ። መስፍን ሰላም ድማ ምሳና ኣሎ። ሰላም ንኣኻትኩም ይኹን ዝበለ፣ ሰላመይ ይሓድገልኩም እየ ዝበለ እግዚኣብሔር ኣምላኽ ዝተመስገነ ይኹን። እዚ ጎይታ እዚ ምሳና ኣሎ። ስለዚ ካብ ዘለኹም ሓንሳእ ክትስኡ ኢኹም እሞ ንሓደ ሰለስተ ሰብ ሰላም ንኣኻ ይኹን ኢልኩም ሕቑፍ ኣቢልኩም ሰላም በሉ። እግዚኣብሔር ይመስገን። ሰላም ንኣኺ ይኹን፣ ሰላም ንኣኻ ይኹን፣ ሰላም ንኣኻ ይኹን። ፓስተር ናሆም። ተስፌ ንኣኻትኩም እውን ይምልከት እዩ። ሰላም ንኣኻ ይኹን በሎ ነዚ መንእሰይ። በዚ ድማ በይኑ ኣሎ። እግዚኣብሔር ይመስገን። እሺ፣ ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ቀጽሊና እግዚኣብሔር ይመስገን። ሎሚ ምናልባት ንመጀመርያ ግዜ ኣብ መንጎና ክትካፈሉ ንመጀመርያኹም ዝመጻኹም ሰባት እንተለኹም ንኣኻትኩም ብዝኸውን ኣቀባብላ ክንገብረልኩም ስለ እንደሊ እግዚኣብሔር ይመስገን። ሰላም ክንብለኩም ክንላለየኩም ደሊ። ሎሚ ንመጀመርያ ግዜ ዝመጸ ኣሎ ዶ ኣብ ጉባኤና? እግዚኣብሔር ይመስገን። ወይስ ኩሉ ሰብ ቅድሚ ሕጂ መጺኡ ኣሎ? ሕራይ፣ እግዚኣብሔር ይመስገን። እቲ ሰሙናዊ መደባትና ከም ዘለዎ እዩ። ንኣኻትኩም መናእሰይ ሶኒ ሶኒ ድማ ናይ ምሸት ካብ ሰዓት 7 ዝጅምር ናይ ጸሎትን ናይ መጽናዕቲ መጽሓፍ ቅዱስ ግዜ ኣሎ። ስለዚ ኩላትኩም ክትርከቡ ኢንከረጅ ገብረኩም። እግዚኣብሔር ይመስገን። ከምኡውን ድማ ቀዳም ካብ ሰዓት ቅድሚ ሕጂ ሰዓት 5 ዝነበረ ሕጂ ግን ሰዓት 4 ዝኾነ ናይ ጸሎት ብድሕሪኡ ድማ ናይ ትምህርቲ ግዜ ኣሎ። እቲ መስሓቢ ምኽንያትና ድማ ድሕሪ ሰዓት 7 ዝተፈላለየ ካልእ ስፖርታዊ ንጥፈታት ክንገብር እዩ። ገለ ገሌኹም ይርእየኩም እየ ኣብኡ፣ እግዚኣብሔር ይመስገን። ገሌኻትኩም ግን ኣይመጻኹምን እሞ ቀዳም ክትመጹ ኢንከሬጅ ይገብረኩም። ንምጻእ እግዚኣብሔር ይመስገን። ሓደ ይጠቅም እዩ ንገዛእ ርእስናስ ኣካላትና እንታይ ንገብሮ ንወሳወስ። እግዚኣብሔር ይመስገን። ሓደ ደቕንኣኒ ሰብ ቅድሚ ሕጂ ነጊረኩም ክኸውን ይኽእል እየ ኣይፈልጥን እየ። ኣብ ካናዳ ናይ ካቢኒ ሚኒስተር እዩ ነይሩ። ኣማኒ እዩ፣ ብጎይታ እዩ ድማ። ሓደ ግዜ ከገልግል ከሎ ብጣዕሚ he touched me actually። ሰባኺ ኣይኮነን ብክስታዩ፣ ግን ኣብ ሓደ ናይ ሊደርስ ሚቲንግ ኣማኒ እዩ መጺኡስ ኣካፊሉናና ኣብ ህይወተይሲ ካብቶም ብጣዕሚ ተች ዝገበሩኒ ሰባት ኩሉ ግዜ ዝዝክሮ እዚ ቅድሚ 10 ዓመት ዝኸውን እዩ እዚ ዝበለና። እንታይ ክብል ሰሚዐ ይመስለኩም? ንግሆ ተሲአ ኢሉ ቅድሚ ናብ ኦፊስ ምእታዉ በቲ ግዜ እቲ እዚ ክዛረብ ከሎ ናይ ካናዳ ናይ ሴኩሪቲ ሃገራዊ ድሕነት ሚኒስተር እዩ ነይሩ። ሓንቲ ሰዓት ኢሉ ይጽሊ፣ እሱ ንመንፈሰይ እዩ ኢሉ። ሓንቲ ሰዓት ድማ የንብብ ኢሉ፣ እሱ ነቲ ሶሊሽ ናይ ኣእምሮ ፓርተይ ክምግቦ ኣለኒ ኢሉ። ሓንቲ ሰዓት ድማ ቅድሚ ናብ ኦፊስ ምእታወይሲ ጂም ይኸይድ ኢሉ። ሕጂ ብመንፈስ ንነፍሲ ንስጋ ዝኸውን ዘበለሲ ተጠናቒቑ ወዲኡ ናብ ኦፊሱ ዝኣቱ፣ እግዚኣብሔር ይመስገንና። ብቤተ ክርስቲያን ደረጃሲ ንስጋና ድማ ዝኸውንሲ ተዳልዩ ኣሎ፣ እግዚኣብሔር ይመስገን። ስለዚ መጺና ኩላትናስ ንሳተፍ፣ እግዚኣብሔር ይመስገን። ትማሊ ኣብዚኣ ብድሕሪት ከምኡ ናይ ቮሊቦል ናይ ኩሉ ኣክቲቪቲ ነይሩ፣ ባርቢኪው ጌርና። እንታ ኣብ ዓመት ሓደ መዓልቲ ጥራይ እባ ደጸብየና የለን ገለ ይብሉና ነይሮም ኣሕዋት። በቃ እግዚኣብሔር ይመስገን። እታ 3 ወርሒሲ ከምዚኣ ክትከውን ትኽእል እያ። ስለዚ እሱ ኣለዎ ሓደ። ካልኣይ ድማ ሕብረት ንገብር፣ ንላለ፣ እናተጻወትካ እዩ ሞር ንሓድሕድካ ትፋለጥ። ካብኡ ድማ ዝሓለፈ ድማ ክንነፍቕ ከለና ድማ እንታይ ንገብር መስለኩም? ንኻልኦት ድማ ንእድም። ናብ ማህበር፣ ናብ ቤተ ክርስቲያን፣ ናብ ጉባኤታት ምናልባት ምምጻእ ዝኸብዶምሲ፣ ንኣ ቮሊቦል ክንጻወት ኢና፣ ንኢ ቮሊቦል ክንጻወት ኢና ኢልካሲ ንእድም፣ ነቀራርቦም። እግዚኣብሔር ይመስገን። ስለዚ እዚ ክንገብር ኢንከረጅ ገብረኩም። ሰንበት ድማ ከምዚ ዝኣመሰለ ፕሮግራም ኣሎ። ንግሆ ሰዓት 9፣ 11:30 ክልተ ሰርቪስ። እዚኣ ድማ ብፍላይ ናባኻትኩም ናብ መናእሰያት ዝተኮረት ሰዓት 5 ድማ ሳልሳይ መደብ። እግዚኣብሔር ይመስገን። ሕራይ፣ እታ ካልኣይቲ ድማ ኣብ ቀዳመይቲ ቤተ ክርስቲያን ዝገብርዋ፣ እሳ ድማ ክንገብር ባህ ይብለኒ በዚ ምሸት እዚ። እንታይ ይገብሩ መስለኩም? እታ ቀዳመይቲ ቤተ ክርስቲያን ክእከቡ ከለዉ ሓንቲ ኢለኩም እየ። ፓሲንግ ዘ ፒስ እያ። ንሰላምሲ ሰላም ንኣኻ እናተባህሉስ ሼር ይገባበርዋ። እታ ካልኣይቲ ድማ እንታይ ይገብሩ መስለኩም? ነቲ ጽሁፍ ኣብቲ ዝተኣከብዎ ጉባኤስ ከም ዘለዎ የንብብዎ። ሲምፕሊ የንብብዎ። ኤክስፕላኔሽን ገለ ዋላ ኣየድልዮን እዩ። ግን እቲ ቃል ግን እንታይ ይግበር መስለኩም? ይንበብ። ጃንዋሪ ኣብ ዝተዋሃበትና ናይ ባይብል ሪዲንግ ፕላንሲ እንድሕር ትኸዱ ኣለኹም ተኾይንኩም፣ ናይ ሎም መዓልቲ ንባብና ካብ መዝሙር 140 ክሳብ መዝሙር 145 እዩ ነይሩ። ጁን ድማ ሻድሸይቲ ወርሒ እያ ምሽ? ስለዚ ፍርቂ ዓመት በጺሕና ኣለና እና እሳ እውን መዘኻኸሪ እግረ መንገዲ ይገብረልኩም ኣለኹ። ካብታ ናይ ሎም መዓልቲ ንባብ መዝሙር 141 ክነንብብ ኢና። መዝሙር 141 10 ጥቕስታት እየን ዘለዋ። እንድሕር ኣውፂእኹም ንኽብሪ ቃል ኣምላኽ ካብ ዘለናዮ ሓፍ ክንብል ኢና እሞ ነዚ ቃል ከም ዘለዎ ከንብብ እየ። እግዚኣብሔር ይመስገን። ብሽም ጎይታ የሱስ ከንብቦ እየ። ጎይታዬ፣ ናባኻ እእዊ ኣለኹ፣ ቀልጢፍካ ምጻኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታይ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ ለውሃት እዩ፣ ይዝለፈኒ ዘይቲ ርስቲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላት ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጎይታይ፣ ኣዒንትኻ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽኣዋ። ካብቲ ዘጻወዱለይ መጻወድያን ካብ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። እግዚኣብሔር ይባርኩም። ኣብ ዘለኹም መኸፈሉ። ሕራይ፣ ጎይታ ይመስገን። ስለዚ እዘን ክልተ ኩሉ ግዜ ዝገብርወን እየን። ክውዳእ ከሎ ድማ ዝገብርዋ ኣላ፣ እሳ ክትውዳእ ከላ ክንገብራ ኢና። ሕራይ፣ እንታይ ይገብሩ መስለኩም? ጉባኤ ተወዲኡ ክፋነዉ ከለዉ ኣብ ቀዳመይቲ ቤተ ክርስቲያን ዝነበሩ እንታይ ካልቸር ነይርዎም መስለኩም? ካብታ ቻው ደሓን ኩን ተባሂሎም ክሳዕ እታ ትመጽእ ዘላ ምእካብሲ ክዘኻኸሩ መታን እንታይ ይበሃሉ መስለኩም? እታ ናይ መወዳእታ ሰላምትኦም ማራናታ እያ ነይራ። ጎይታ የሱስ ንዓ። ምኽንያቱ ክሳዕ ኔክስት ዊክ እኮ ጎይታ ክመጽእ ዝኽልክሎ ነገር የለን፣ ክመጽእ ይኽእል እዩ። እቲ ህይወት ብኸምኡ ዓይነት ኣነባብራ ክንነብር ክንቅነይሲ ይግብኣና ስለ ዝኾነ እግዚኣብሔር ይመስገን። ሕራይ፣ ሕጂ ክቀጽል እየ። እግዚኣብሔር ይመስገን። መባእና፣ እሽርና፣ ሎሚ ንህቦ ዘበለ ኩሉ ዳሕራይ ብድሕሪት በቲኣ ድሕሪት ኩላትና ክንህብ ኢንከረጅ ክገብረኩም እየ። እግዚኣብሔር ይመስገን። ኣብዚ ዓርቢ፣ ሎም መዓልቲ እውን ድማ ንግሆ እዚ ምስላም ናይ ከምኡ ነይሩ ኣብቲ ናይ ዓርቢ ናይ ኢንግሊሽ ሰርቪስ ናይ መናእሰያት ሓደ መደብ እዩ ነይሩ። ናይ ግራጁዌሽን ግዜ እዩ ነይሩ። እዚ ዓመት እዚ ዝተመረቑ ዝወድኡ ኩላቶም ሲ ሰለብሬት ንገብረሉ ግዜ እዩ ነይሩ። ሎሚ ንጎውን ድማ ካብ ኩላቶም፣ ካብ ኩሉ ሰብ እውን፣ ኢንፋክት ኣብቲ ቫይበር ገለ ሓቲትና ነይርና። ግራጁዌት ዝገበሩ ዘበሉ ኩሎም ድማ ሰለብሬት ክንገብሮ ስለ ዝግባኣናስ፣ 10 ዝኾኑ ሰባት ሎም መዓልቲ እውን ሲ ኣብ ማእኸልና ሕያባት ሂብና ምስኦም ሲ ሰለብሬት ጌርና። ኣንፎርቹኔትሊ ኣብዛ ናይ ምሸት ሓደ እኳ ኣይተረኽበን ነዛ ዓመት እዚኣ። ኣብዘን ዝቕጽሉ ዓመታት ግን ኣብዚኣ ሲ እዚኣ ጁን ናይ መጀመርያ ዊኬንድ እንዲና እዚኣ ንገብራ ብዙሕ ከም ዝሕሉ ሲ እምነተ እዩ። ኦልሬዲ ኣብ መንገዲ ዘለዉ ሰባት ኣሎ፣ እግዚኣብሔር ይመስገን። ንሕና ኣመንቲ ሲ ብኩሉስ እንታይ ክንከውን ኣለና? ክንእወት እኮ እዩ ዝግባኣና የሕዋተይ። ሰብ እኳ ስኑ ነኺሱ እኳ እንታይ ይገብር መስለኩም? ይእወት። ስኑ ነኺሱ። እሞ ንሕና ደኣ መንፈስ ቅዱስ ሂዝና፣ ጎይታ ሂዝና፣ ከመይ ደይ ንእወት? እግዚኣብሔር ይባረኽ። ስለዚ እግዚኣብሔር ይመስገን እዚኣ ክንገብር ኢና። ምናልባት እውን ድማ ሚስ ዝገበርናኩም እንተሎ፣ ሕጂ እውን ኣጆኹም፣ it's not late፣ ንገሩና እሞ እታ ትመጽእ ዘላ ሰንበት ድማ ንኣኻትኩም እውን ከምኡ ንገብር። እግዚኣብሔር ይመስገን። ብኩሉ ጎዳና ህይወት ሲ ክትእወቱስ ባህ እዩ ዝብለና። እግዚኣብሔር ይመስገን። ኣብ ዝሓለፈ ግዜ እዚኣ ናይ ቢዝነስ ዳይሬክተሪ ምስ ተዋህበት ሓደ ሓውና ብእምነት ትፈልጥዎ እንዲኹም ቤን ኣንታ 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 ኢሉኒ። ከመይ ጌርኩም ደኣ ትርስኡኒ ኢለኒ። እንታይ ተረሱ ኢለያ። ቤን ፔይንቲንግ ሲ ከመይ ጌራ ትርሳእ ኢሉኒ። ሕጂ ምናልባት ከማ ከይትርስኡ ሲ እግዚኣብሔር ይመስገን ንገሩና እሞ ኣብዚኣ ኔክስት ታይም እውን ኣብዚኣ ባይዘወይ ዘየለኹም ክነእትወኩም ንኽእል ኢና። ኣብዛ ዝብላ ዘለኹ እውን ክነእትወኩም መታን። እዚ ናይ መንእሰያት ስለ ዝኾነ ቁሩብ ደሓን ክስታይ ሴት ኣቢለ ክእድመካ እየ ፓስተር ናሆም። ሓንቲ ቤን ምስ ዘከርኩ እየ። ቤን ሓውና ኢንፋክት ክርስኡ ኣይነበረንን። ዳሕራይ እሱ ድማ ተነጊሩ ነይሩ ኣብ ጉባኤ ግን ኣየዘከረን። ጸሓፉለይ ገለስ ኣይበለን። ሓደ ግዜ እታ ፔይንቲንግ ቢዝነስ ምስ ጀመራ፣ ሕጂ ቢዝነስ ካርድ ኣውፅኡ። ቤን ፔይንቲንግ እያ ትብል። ናይታ ፔይንቲንግ ሎጎ ድማ እዚኣ ናይ ቸርችና እዚኣ ትሪኡ ኣለኹም። እዘን ሰለስተ እምኒ ምስታ መስቀልሲ ኣብኣ ኣላ። ሕጂ ቤን ፔይንቲንግ ትብል ቢዝነስ ካርድ ኣምፂኡ፣ "ጸልየላ እስኪ እዚኣ ተጀሚራ ኣላ" ኢሉኒ። ኣዛ ቤን ሓወይ ኢለያ፣ "እዚኣ ደኣ ናይ ቸርች ደይኮነትን እዛ ሎጎ" ኢለያ። "ስማዕ እንዶ" ኢሉኒ። "ኣነ ኸ ናይ መን ድየ?" "ስዒርካኒ ሕጂ" ኢለዮ። እግዚኣብሔር ይመስገን። ስለዚ ምናልባት ከምኡ ዓይነት ዝተረሳእኹም ሰባት እንተለኹም you are welcome ማለት እዩ። እግዚኣብሔር ይመስገን። እኳ ናይ ምስ ቤን ዝገበርክዎ ኮንቨርሴሽናት ኣብዚ ቤተ ክርስቲያን መጽሓፍ ክጽሕፎ ኣለኒ እየ ዝብል። Really love him። እግዚኣብሔር ይመስገን። ሕጂ ናብ ቃል ኣምላክ ክንሓልፍ ኢና። እግዚኣብሔር ይባረኽ። ሎሚ ንግሆ ኣብተን ክልተ ሰርቪሳት ቃል እግዚኣብሔር ዘካፍለና ሓውና ፓስተር ናሆም እዩ። እግዚኣብሔር ይመስገን። ሎሚ ምሸት ድማ ንኣኻትኩም ንመናእሰያት ዝኸውን ድማ ትምህርቲ ሒዙልኩም መጺኡ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ከም ናይ ኣምላኽ ሰብ ክንቅበሎ ኢና። ስለዚ እግዚኣብሔር ኣምላኽ ዝተመስገነ ይኹን። ፓስተር ናሆም ናብዚ ክጽውዕ እየ። ምናልባት ግን ንኡ ቅድሚ ምጽውዐይ ኣብቲኣ ዘለኹም ናብዚኣ ቅርብ ተይልኩም ጎይታ ይባርኩም። ኢንካሬጅ ይገብረኩም። ህያብ፣ በዓል ናሆማ ናብዚኣ ቅርብ በሉ። እግዚኣብሔር ይመስገን። ቅርብርብ እንተበልና ይጽቡቕ ምሽ? እቲ ኣብ መዝሙር ምድያብ ሪኢኹም ኣለኹም። እናኸደ እናኸደ እንከሎ ኣብቲ መዝሙር ምድያብ ዳሕራይ ናብ ኢየሩሳሌም በጺሑ። እታ ኢየሩሳሌም ምስ ረኣያ እንታይ ዝኾነት ከተማ እያ? ተጸጋጊዓ ዝተነድቀት ከተማ እያ። ተጸጋጋዕ፣ እግዚኣብሔር ይባረኽ። ከምኡ ተሓቆፍካዮ ጽቡቕ፣ ግን እሱ ሕጂ ብዙሕ ኣይትሕቆፎ፣ ተሓቆፎ ረኺቡ ኣሎ። ናትካ ግበር ሓወይ። ፓስተር ናሆም፣ እምበኣር እዚ ናይ መንእሰያት ስለ ዝኾነ ቁሩብሲ ሴት እገብረልካ ኣለኹ። ከምዚ እዩ፣ ብኸምዚ ዓይነት ናጽነትሲ ኣገልግለና ማለት እዩ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኩላትና እምበኣርሲ ንፓስተር ናሆም ኮከብ እግዚኣብሔር ይባረኽ። ብጣዕሚ ንፈትዎ ነፍቅሮ ናይ ኣምላኽ ሰብ እዩ። ከም ናይ ኣምላኽ ሰብ ድማ ክንቅበሎ ኢና። እቲ ኣብኡ ዘሎ ጸጋ ድማ ባና ሎም መዓልቲ ክዓይ እዩ፣ ክሰርሕ እዩ፣ ክልቀቕ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣንቴናታትኩም ዘርግሖ። ሎሚ ንግሆ ብጣዕሚ ጽቡቕ ግዜ እዩ ነይሩና፣ እግዚኣብሔር ይመስገን። እቲ መልእኽቲ ተዘይሰሚዕኩሞ፣ I encourage you፣ ኣብ ዩቲዩብ ወይ ፌስቡክ ኬድኩምሲ really important ስምዕዎ። እግዚኣብሔር ኣምላኽ ዝተመስገነ ይኹን። ብጣዕሚ ዝፍውስ ዘውፅእ ናይ እግዚኣብሔር ቃል እዩ ነይሩ። ክብሪ ንኣምላኽና ይኹን። ጎይታ ይባረኽ። Thank you. ሶሪ፣ ሓቲመዮ ክመጽእ ይግባኣኒ ነይሩ፣ ግን ፕሪንተር ቁሩብ ቢዚ ኮይና ኣላ መስለኒ። እግዚኣብሔር ዝተመስገነ ይኹን። ከመይ ቀኒኹም? ከመይ ኣለኹም? ኣምላኽ ይመስገን። ንዓኹም ከገልግለኩም ከለኹ ሓጎስ እዩ ዝስምዓኒ፣ ደስ ኢሉኒ እየ ኸኣ ደገልግለኩም ዘለኹ። መንእሰያት ብምዃንኩም ካብቶም ካልኦት ፍልይ ዘብለኩም እንታይ እዩ? ዝበለጸ ዝዓበየ ሓላፍነት ሒዝኩም እትጎዩ ስለ ዝኾንኩም እዩ ማለት እዩ። እቲ ሪለይ ናባኻትኩም ምስ ተቐበለ፣ ንስኻትኩም ሕጂ ጀሚርኩምሲ እንታይ ትገብሩ ኢኹም? ብናህሪ ኣይኮነን ድዩ? እታ ሪለይ ምስ ተቐበልካያሲ ትንህር እሞ፣ እቲ ዘቐበለ ድማ እናዝሓለ እዩ ዝኸይድ፣ ኣይኮነን ድዩ? ስለዚ ብናህሪ እትውንጨፍሉ፣ ብናህሪ እትኸድሉ እዋን ስለ ዝኾነ፣ ፓስተር እዚኣ ምስ ኣካፈለኒ ከም ሓሳብ፣ ኣነ ድማ ሓጎሰይ እዩ። ከገልግሎም ድማ ባህ ይብለኒ ኢለ። ሎማዓንቲ ንሪኦ ካብ ቀዳማይ ጢሞቴዎስ፣ ካልኣይ ጢሞቴዎስ፣ ሶሪ፣ ክኸውን እዩ። ቁሩብ እዚኣ ተኸፍተለይ ኣላ እሞ ናብኣ ከብለ። ኦኬ። Here we go. ካልኣይ ጢሞቴዎስ 3 ካብ 10 ክሳዕ ጥቕሲ 17 ዘሎ ሓሳብ ቀዲምና ከነንብቦ ኢና እሞ፣ ሎማዓንቲ ፍሪሊ ኮይንና ኢና ክንዘራረብ። ኦኬ፣ ስለዚ ኣነ ሕቶታት ክሰደልኩም እየ፣ ንስኻትኩም ድማ መልሲ ክትህቡኒ ኢኹም። ብዙሕ ግዜ ጎይታና የሱስ ክርስቶስ ወይ ድማ እቶም ሃዋርያት ዝገብርዎ ዝነበሩ ወይ ድማ ዝነበረ ስርዓት ኣመሃህርኦም ካብ ምንታይ ዝተበገሰ እዩ? ካብ ሕቶ መልክዕ ዝተበገሰ እዩ። ወይ ንጎይታና የሱስ ክርስቶስ ኣብ መንገዲ ክኸይድ እንከሎ፣ ወይ ኮፍ ኢሉ እንከሎ፣ ወይ ተዓዲሙ እናበልዐ ከሎ ይሓትዎ ሕቶ። ጎይታና የሱስ ክርስቶስ ከኣ ካብኡ ተበጊሱ እንታይ ይገብር ነይሩ መስለኩም? እቲ ሰማያዊ ምስጢር ይነግሮም ነይሩ። ሕጂ ኣብቲ ኣነ ተዳልየዮ ዝመጸኹ ጥራሕ እንተ ደኣ ተዘራሪብና ክውሰን እዩ፣ ኣይኮነን ድዩ? ኣብአን ከትኩር ክብል ከኣ ኣነ ከኣኒ እንታይ ክኸውን ይመስለኩም? ከጽብብ እየ። እንታይ ኣሎ ሕቶ ኣብ ኣእምሮኹም ከኣ ኣይፈልጦን። ምሳይ ዶ ኣለኹም? ሕጂ ኣነ ሰቢኸ ምሂረ ኢለ ይኸይድ፣ ንስኻትኩም ግና ምስ ሕቶኹም ከኣ ትኸዱ። እዚ እሱ መታን ከይከውን ሕቶ እንተ ደኣ ሃልዩኩም ከኣ እግዚኣብሔር ይመስገን ክትሓቱኒ ነጻ ኢኹም። ኦኬ? ካብ ካልኣይ ጢሞቴዎስ ጥቕሲ 10 ዘሎ እንታይ ኢሉ? ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ ኣጸቢቕካ ሰዓብካ። ኣብ ኣንጾክያን ኢቆንዮምን ልስጥራን ዝበጽሓኒ ስደተይን መከራይ፣ ከምዚ ዝበለ ስደት ጾርኩ። ጐይታ ግና ካብ ኵሉ ኣድሓነኒ። ግናኸ እቶም ብክርስቶስ ኢየሱስ ብፍርሃት እግዚኣብሔር ክነብሩ ዝደልዩ ኵሎም ክስጐጉ እዮም። እቶም እኩያት ሰባትን ጠበርትን ግና እናኣስሓቱን እናስሓቱን እናኣስሓቱን ናብ ዝገደደ ክበጽሑ እዮም። ንስኻ ግና ካብ እንመን ከም እተመሃርካ ፈሊጥካ፣ ነተን ካብ ቍልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተመሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ብመሰረቱ ሃዋርያ ጳውሎስ ንመልእኽቲ ጢሞቴዎስ፣ እዛ ካልኣይቲ ደብዳቤ፣ ፓስቶራል ኢፒስትልስ ኢልና ኢና ንጽውዐን፣ ናይ ጓሶት መልእኽቲ። እዛ ካልኣይቲ ደብዳቤ ክጽሕፈሉ ከሎ፣ ቅድሚያ ደብዳቤ ጽሒፍሉ ኣሎ ቀዳመይቲ፣ እዛ ካልኣይቲ ደብዳቤ ክጽሕፈሉ እንከሎ ግን ናይ ለበዋ ደብዳቤ እያ። ከም እትፈልጥዎ ሃዋርያ ጳውሎስ ኣብ መወዳእታ ኣብ ሮሜ ምስ ተኣስረ፣ ይግባን ኢሉ ናብ ሮሜ ምስ ከደ ማለት እዩ፣ ናብ ከተማ ሮሜ ምስ ከደ፣ ግብረ ሃዋርያት እንታይ ኢላ ተዓጹ፣ ን2 ዓመት ድማ ኣብታ እተኻረያ ኮይኑ ወንጌል ይሰብኽ ነበረ። እንታይ ማለት እዩ? ናይ ቤት ሕዩር ኮይኑ ማለት እዩ። ናይ ቤት ሕዩር ኮይኑ ሲ ወንጌል ከይተኸልከለ ካብ ሮማ ክወፅእ ግን ከይተፈቕደሉ ወንጌል እንታይ ይገብር ነበረ እዩ ዝብለና? ይሰብኽ ነበረ። እተን 2 ዓመት ምስ ተወድኣ ግን እቲ ቀዳማይ ክትዑ ወይ ድማ ምጉቱ ይግባይ ዝበሎ ንሱ ገበን ከም ዘይብሉ፣ ንሱ በደል ከም ዘይብሉ ኣብ ቄሳር ምስ ተማጎተ ንኻልኣይ ቆጸራ ኸዓ ቆጺሮሞ ማለት እዩ። ኣብቲ ካልኣይ ቆጸራ ኸዓ፣ ኣብቲ ቀዳማይ ቆጸራ ኩሎም እዮም ጠሊሞሞ። እቶም መሰኻኽሩ ክኾኑ ዝኽእሉ ሰባት፣ እቶም ደገፍቱ ክኾኑ ዝኽእሉ ሰባት ኩሎም ሓዲጎሞ ኸይዶም ማለት እዩ። ኩላቶም ጠለሙኒ እምበር ምሳይ ዝነበረ ኣይነበረን፣ ግና ኸ ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣንበሳ እውን እንታይ ገበረኒ ይብል? ኣውፅኣኒ ይብል። ሕጂ ኣብዛ ካልአይቲ ምጉቱ ግና ሃዋርያ ጳውሎስ ንኽቕተል ተወሲኑ ማለት እዩ። ስለዚ እዛ ደብዳቤ እዚኣ ዝጽሕፋ ዘሎ መዓስ እያ እንተ ደኣ ኢልና፣ ኣብታ ቀዳመይቲ ምጉቱን ኣብ መንጎታ ቀዳመይትን ካልአይትን ምጉቱ ናብ ካልአይቲ ምጉት ከይበጽሐ ከሎ ማለት እዩ። ስለዚ እታ ናይ መወዳእታ ደብዳቤት ንሰብ ዝጸሓፈላ ወይ ድማ ንቤተ ክርስቲያን ዝጸሓፈላ፣ ንቤተ ክርስቲያን እኳ ድሕሪኡ ኣይጸሓፈን፣ ንሰብ ዝጸሓፈላ ግና እዛ ካልአይቲ ደብዳቤ ናይ ጢሞቴዎስ እያ ማለት እዩ። ስለዚ ናይ ለበዋ መልእኽቲ እያ። ኣብኣ ድማ ብዙሕ ናይ ኣቦ ዝኾነ መልእኽቲ ሓዘል ለበዋ ኣለዋ። ሕጂ ኣነ ኣብ ኣቦ ኣይበጻሕኩን እንዴ፣ ኣቦ ኮይነ ኣይኮንኩን ከዓ ንዓኻትኩም ክምዕደኩም። ግና ኸ እቲ ኣቦ ጳውሎስ ሲ ንወዱ ንጢሞቴዎስ ነቲ ታሪለይ ዝቕበላ ዘሎ ማለት እዩ። እንታይ ለበዋ እዩ ኣመሓላሊፍሉ? እንታይ እዩ ኢልዎ? ሕጂ እቲ ቃል እንታይ እዩ? ኣብ ዘመን ኩሉ ዘይዕጸፍ እዩ። ኣሜን። ኣብ ዘመን ኩሉ ዘይልወጥ እዩ። ከምቲ ኣብ ጥንቲ ንጢሞቴዎስ ዝሓገዞ፣ ዘሰጋገሮ፣ ኣብ ኣገልግሎቱ ክዕወት እሙን ኮይኑ ክውድእ ዘኽኣሎ፣ ከምኡ ድማ ንዓና ኣብዚ ዘመን እዚ ንዘለና ከሰጋግረና፣ ከዕውተና ክሳዕ መወዳእታ ይኽእል እዩ ማለት እዩ። እግዚኣብሔር ይመስገን። ጥንታዊ ስለ ዝኾነ ሲ ፋሽኑ ወዲቑ እዩ፣ እቲ ዓይነት ኣገባብ ኣይኮነን። ክጽሕፉ ከለዉ እቶም ሃዋርያት ፕሪንሲፕልስ እዮም ጽሒፎም። ንዕድመ ልክዕኻ ክኾነካ ዝኽእል ቃል እዮም ጽሒፎም። ትፈልጡ ኢኹም፣ ኣብ መንጎ ኣገባብን ፕሪንሲፕልን ፍልልይ ኣሎ፣ ምሽ ሓቀይ? ኣገባብ ክቕየር ይኽእል እዩ። ንኣብነት፣ ኣገባብ ኣሰባብኻ ኣሎ። ማይክሮፎን ጌርካ ክሰብኽ ትኽእል፣ እዚኣ ዋየርለስ ማለት እዩ። ናይ እዝኒ ጌርካ ክሰብኽ ትኽእል፣ ወይ ድማ ገመድ ዘለዋ ክሰብኽ ትኽእል፣ ብዘይ ማይክሮፎን ከዓ ክሰብኽ ትኽእል። ምሽ ሓቀይ? ሕጂ እቲ ኣገባብ ክትቀያይሮ ትኽእል ኢኻ። ከምዚ ኮምፒውተር ዘርጊሐ ክሰብኽ ይኽእል፣ ኣብ ወረቐት ጽሒፈ ድማ ክሰብኽ ይኽእል፣ ኣብ ወረቐት ከይረኣኹ፣ ኣብ ኮምፒውተር ከይረኣኹ፣ እግዚኣብሔር ሓሉ። ሃተውተው እንተ ደኣ ዘየብዚሕካ ማለት እዩ። ወረቐት ከይረኣኹ፣ ኮምፒውተር ከይረኣኹ ከዓኒ ክሰብኽ ይኽእል እየ። እዚ ሕጂ ካብቲ ሓደ ብዙሕ መንገድታት እንጥቀመሉ ሜቶዶሎጂስ እዩ። ፕሪንሲፕል ግና ዝተፈላለየ ባህሊ ይምጻእ ይለዋወጥ፣ ዝተፈላለየ ግዜ ይፈጠር፣ ዝተፈላለየ ላይፍ ስታይል ይሃሉኻ፣ ንወዲ ይኹን ንጓል ከይፈላለየ ንዕድመ ልክዕኻ ከይተለወጠ ዝጸንዐ ሕጊ እዩ ማለት እዩ። ምሳይ ዶ ኣለኹም? ስለዚ ፕሪንሲፕል እንታይ ኣይከውንን እዩ? ኣይልወጥን እዩ። ሃዋርያ ጳውሎስ ከዓ ንጢሞቴዎስ ብምንታይ ክተሓዝ፣ ኣካይድኡ ኩሉ ኣነባብርኡ ናቱ ላይፍ ስታይል ብምንታይ ክተሓዝ እዩ ዝምዕዶ ዘሎ እንተ ኢልና፣ ፕሪንሲፕልስ። ኦኬ፣ ሜቶዶሎጂ ኣብ ዝኾነ ባህሊ ወይ ድማ ንኣብነት ኣብ ኤርትራዊ ባህሊ ትጥቀመሉ ዓይነት ኣገባብን ኣብ ካናዳዊ ባህሊ ትጥቀመሉ ኣገባብን ክፈላለ ይኽእል እዩ። ግን እቲ ኣገባብ ኣሰባብኻ እየ ዝብል ዘለኹ። ኦኬ፣ እቲ ቋንቋ ክፈላለ ይኽእል እዩ ማለት እዩ። ስለዚ እቲ ቋንቋ እንታይ ዝኸውን ዘሎ? ሜቶዶሎጂ ዝኸውን ዘሎ። ሰብ ግን ብምንታይ እዩ ዝህነጽ? ብምንታይ እዩ ኸ ዝልወጥ? ብምንታይ እዩ ኸ ዝዓቢ? ብምንታይ እዩ ኸ ዝሰጋገር እንተ ኢልና፣ through teaching and preaching። ኩሉ ግዜ ግን ስብከትን ምህሮን ክህልው ኣለዎም። እዚኣቶም ኣገደስቲ እዮም። ምህሮን ስብከትን እንተ ዘየለ ኣብ ቤተ ክርስቲያን እንታይ እዩ ዝኸውን እንተ ኢልና፣ ናብ ባህሊ እያ ትኸይድ። እቶም ቀዳሞት ሪፎርሜሽን ዘምፅኡ፣ ተሓድሶ ዘምፅኡ ከም በዓል ማርቲን ሉተር፣ ካልቪን፣ ጆን ካልቪን፣ ዝዊንግሊ፣ ኦኬ፣ እዚኣቶም እንታይ እዮም ቀይሮም እንተ ኢልኩምኒ፣ ጣውላ እዩ ነይሩ ቅድሚ ተሓድሶ ምምፅኡ። ጣውላ፣ ዓቢ ጣውላ። እቲ ጣውላ ድማ እንታይ እዩ ዝግበረሉ እንተ ኢልኩምኒ፣ ባይብል ኣይኮነን ኣብኡ ኮፍ ድብል። እንታይ ደኣ? ድራር ጎይታ። ኩሉ ግዜ ክመፁ እንከለዉ ስርዓት ፈፂሞም እዮም ዝኸዱ። ቃል ኣይስበኽን እዩ ነይሩ። ትምህርቲ ድማ ኣይመሃሩን እዮም ነይሮም። እንታይ ደኣ? ይመፁ ሰንበተ ሰንበት ስርዓት ፈፂሞም፣ ብፍላይ ካቶሊካዊት ቤተክርስትያን ትፈልጡ ኢኹም ንቅዱስ ቁርባን ዘለዎም ኣረኣእያ። ሰንበት ፕሮግራም ዝግበር ቅዱስ ቁርባን ምእንቲ፣ ድራር ጎይታ ምእንቲ ክትካፈል እዩ። ምሳይ ዶ ኣለኹም? ሕጂ እቲ ቃል ተሸፊኑ፣ ተዓቢጡ፣ እቲ ስርዓት ጥራሕ ኮይኑ፣ እታ ቤተ ክርስቲያን ድማ ንነዊሕ ዘመን ኣብ ጸልማት ነይራ። እግዚኣብሔር ግን በቲ ልዑላዊ መደቡ ኣብ ልቢ ማርቲን ሉተር ተሓድሶ ምስ ገበረ፣ ለውጢ ምስ ገበረ፣ ማርቲን ሉተር ካብ ዝገበሮ ቀዳማይ ነገር እንታይ እንተ ኢልና፣ ነታ ጣውላ ኣጸግዕ ኣቢሉ ብሓደ ሸነኽ ኣይገረፋን፣ ነታ ጣውላ ብሓደ ሸነኽ ኣጸግዕ ኣቢሉ ነዛ ፑልፒት ቀዳምነት ሂብዋ ማለት እዩ። ብኣ ኣቢሉ ድማ ንጀርመን ጥራሕ ዘይኮነ ንዓለም ብምልእታ ለዊጡ። ስለዚ እቲ ካብ ጀርመን፣ ካብ ዊትንበርግ ዝበሃል ዓዲ ዝተበገሰ ሪቫይቫል ንብዘላ ኤውሮጳ ከም ሓዊ ተላቢዑ ማለት እዩ። ሕጂ ሃዋርያ ጳውሎስ ንጢሞቴዎስ ዝምዕዶ ዘሎ ድማ እንታይ እንተ ኢልና፣ እቲ ፕሪንሲፕል እቲ ቤተ ክርስቲያን እትደክም፣ ቤተ ክርስቲያን ናብ ስርዓትን ናብ ባህልን ናብ ትራዲሽንን እትሰጋገር መዓስ እዩ እንተ ኢልና፣ ነቲ ናይ ስብከት። ምኽንያቱ ረይ ክንድሕን ከለና ቃል ተነጊርና ኢና ድሒንና፣ ምሽ ሓቀይ? ክንዓቢ ኸ ብምንታይ ኢና ንዓቢ? ብቓል ኢና ንዓቢ። ኦኬ፣ ክንልወጥ ከ ብምንታይ ኢና ንልወጥ? ንነጽህ። እቲ ቃልካ ሓቂ እዩ። ብቓልካ እንታይ ግበሮም ኢሉ? ቀድሶም። ሳላ ዘን ዝነገርኩም ቃላት ድሮ እንታይ ኢኹም ኢልዎም? ንጹሃን እዮም። ብምሕጻብ ማይ ገይሩ ምስ ኣጽረያ ብቓሉ እዩ ዝብለና፣ ምሽ ሓቂ? እዚ ቤተ ክርስቲያን ብምንታይ እያ ትነጽህ? ብምንታይ እያ ትጸሪ እንተ ኢልና፣ ብቃል ኣምላኽ እያ ትጸሪ። ኦኬ፣ ብኡ ተወሊድና፣ ብኡ ንዓቢ፣ ብኡ ንነጽህ። ኣብ መወዳእታ ድማ ምስ ኩሎም ቅዱሳን ደረስትየና እንታይ እዩ? ቃል ጸግኡ የምሕጽነኩም ኣለኹ ኢሉ ሃዋርያ ጳውሎስ። ስለዚ እግዚኣብሔር ይመስገን፣ ናይ ቃል ኣምላኽ ቦታ ኣዝዩ ልዑል እዩ። ሎማዓንቲ ድማ ንሱ ኣብ ግምት የእቲና ኢና ክንመሃር። ስለዚ ሃዋርያ ጳውሎስ ኩላቶም ሓዲጎምኒ እዮም። ዴማስ እንተኾነ ሓዲጉኒ፣ ነዛ ዓለም ፈትይዋ ናብ እንታይ ከይዱ? ተሰሎንቄ ከይዱ እዩ። ቲቶስ ንደልማጥያ ከይዱ እዩ። ሉቃስ ጥራይ እዩ ምሳይ ዘሎ። ስለዚ እቲ ብብዙሓት ማሚቑ ዝነበረ ሃዋርያሲ ኣብ መወዳእታ ግን እንታይ ተሰሚዕዎ መስለኩም? ቁሪ ተሰሚዕዎ፣ ቁሪ ናይ ጽምዋ ተሰሚዕዎ። ንመን ከኣ ይደሊ ኣሎ? ንጢሞቴዎስ ወዱ። ንጢሞቴዎስ ድማ እንታይ ይብሎ ኣሎ? ቀልጢፍካ ናባይ ክትመጽእ ፍጠን፣ ፍጠን፣ ቀልጢፍካ ምጻእ። ካልእ ሓጋዚ የብለይን፣ ካልእ ዝለኣኸኒ የብለይን፣ ካልእ ዘገልግለኒ የብለይን፣ ካልእ ዘጸናንዓኒ ድማ የብለይን። ንዓ ንስኻ ኢልዎ። እንታይ እዮም ዝብሉ ቴዎሎጂያንስ ክዛረቡ እንከለዉ፣ ጳውሎስ፣ ጢሞቴዎስ ናብ ናብ ሃዋርያ ጳውሎስ ከይበጽሐ እንከሎ እዩ ሃዋርያ ጳውሎስ ተሰዊኡ እዮም ዝብሉ ማለት እዩ። ተሰይፉ ኣብ ሮማ ሞይቱ። ሕጂ ካብቲ ብዙሕ ናቱ ማዕዳ ናይ መወዳእታ ስንብታኡ ነቲ ዘፍቅሮ ወዱ እንታይ እዩ ነይሩ እንተ ደኣ ኢልና፣ ጥቕሲ 10 ኣስተብህሉላ ኢኹም። ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ ኣጸቢቕካ እንታይ ገበርካ? ሰዓብካ። ስለዚ ሰዓብካ ክብሎ ከሎ እንታይ ማለት እዩ እንተ ደኣ ኢልና፣ እቲ ንስኻ ግና ዝብል ማለት እዩ። እቲ ንስኻ ግና ዝብል ምስ ካልኦት እዩ እንታይ ዝገብሮ ዘሎ? ዘወዳድሮ ዘሎ። ቅድሚኡ ዘሎ ሓሳብ እንተ ደኣ ሪኢኹም፣ ምዕራፍ 3 ጥቕሲ 1 ክሳዕ ጥቕሲ 9 ዘሎ፣ በቲ ዳሕራይ ዘመን እንታይ ዓይነት ሰባት ከም ዝትንስኡ እዩ ዝዛረብ ዘሎ። እንተ ደኣ ኣስተብሂልኩም፣ በቲ ዳሕራይ ዘመን እንታይ ዓይነት ሰባት ከም ዝትንስኡ ተዘርዚሮም ዘለዉ ሰባት፣ ነዚ ኣብዚ ዘመን እዚ ዝመስሉ ሰባት እዮም። ወላ ሓንቲ ፍልልይ የብሎምን። እንታይ ደሎ? ወላ ሓንቲ ፍልልይ የብሎምን። ንስኻ ግና ክብሎ ከሎ፣ ዘይከም ንሳቶም፣ ዘይከማታታቶም፣ ንስኻ ግን ኮፒ ዝገበርካዮ ነገር ኣሎ፣ ኢሚቴት ዝገበርካዮ ነገር ኣሎ፣ ካባይሲ ዝወረስካዮ ነገር ኣሎ እዩ ዝብሎ ዘሎ። ንሱ ድማ እንታይ እዩ? ንኹሉ እቲ ናይ ሃዋርያ ጳውሎስ ክቕዳሕ ዝኽእል፣ ኢሚቴት ክትገብሮ እትኽእል። ቀደምሲ እንታይ ነይሩ መስለኩም ብሩኻት ኣሕዋተይ፣ ንዓና ዘዕነወና? ኣብዚ ሃዋርያ ጳውሎስ እንታይ ቅዳሕ እዩ፣ ቀዲሕካ እዩ ዝብሎ ዘሎ፣ እንታይ ስዒብካ እዩ ዝብሎ ዘሎ፣ እንታይ ንትምህርተይ ኢሉ፣ ምሽ ሓቀይ? ንንብረተይ ኢሉ፣ ንናቱ ኣነባብራ ማለት እዩ። ንፍቓደይ ኢሉ፣ ንእምነተይ ኢሉ፣ ንዓቕለይ ኢሉ፣ ንፍቕረይ ኢሉ፣ ንትዕግስተይ ኢሉ። ዝገርም ነገር እዩ። ኣጸቢቕካ ኸኣ ኢልዎ። ከየጉደልካስ እንታይ ገበርካ? ኣጸቢቕካ ሰዓብካ እዩ ዝብሎ ዘሎ። ስለዚ እዚኦም ሕሩያት እዮም። እዚኦም ላይፍ ስታይልስ ብምልኦም፣ እዞም ሃዋርያ ጳውሎስ ዝጠቕሶም ዝጸንሐ፣ በዓል ዓቕሊ በሎ፣ በዓል ፍቕሪ በሎ፣ በዓል እምነት በሎ፣ በዓል ትዕግስቲ በልዎ። እቶም ትምህርታቱ፣ እቲ ናቱ ኣካይዳ፣ ኣነባብራ ኢልዎ ኣሎ፣ ምሽ ሓቀይ? ሃዋርያ ጳውሎስ ከመይ እዩ ዝዛረብ? ሃዋርያ ጳውሎስ ከመይ እዩ ዝኽደን? ሃዋርያ ጳውሎስ ንጽህናኡ ከመይ እዩ? ሃዋርያ ጳውሎስ ንገዛእ ርእሱ ከመይ ገይሩ ይኣልያ? ኣመጋግብኡ ከይተረፈ እዩ ዝዛረብ ዘሎ ማለት እዩ። ንንብረተይ ክብሎ ከሎሲ እቲ ናተይ ኣነባብራይ፣ ከመይ እየ ዝነብር፣ ከመይ ገይረ እየ ዝሰብኽ፣ ከመይ ገይረ እየ ወንጌል ናብ ካልኦት ዘብጽሕ፣ እዚ ኩሉ እንታይ ገበርካ እዩ ዝብሎ ዘሎ? ሰዓብካ። ሕጂ ቀደም ንሕና ዓበይቲ እግዚኣብሄር ዝጥቀመሎም ሰባት ክንርኢ እንከለና እንቐድሖ ነገር ነይሩ። ሕጂ ኣነ ካብቲ ዘጣዕሰኒ ኣባኹም ድማ ክድገም ዘይደልዮ ማለት እዩ። ኦኬ? ሕጂ ካብ ውድቀተይ ንዓኻትኩም ከኣ ንገዛ ርእሰይ ከም ምስላ ገይረ ዘቕርበልኩም ዘለኹ። ሕራይ? ብዙሓት ነይሮም እዮም መንፈስ ቅዱስ ዝጥቀመሎም ዝበሃሉ ማለት እዮም። ብቪድዮ መልክዕ፣ ብካሴት ናይ ቪድዮ መልክዕ መጺኦም እንሪኦም ዝነበርና፣ ገሊኣቶም ናይ ፈውሲ፣ ገሊኣቶም ናይ ትንቢት፣ ገሊኣቶም ናይ ቃል፣ ብዙሕ። ሕጂ ንሕና እቲ ናታቶም ህይወት ኣይንርእዮን ኢና፣ እቲ ናታቶም እምነት ኣይንርእዮን ኢና፣ እቲ ናታቶም ትዕግስቲ ኣይንርእዮን ኢና። ንሱ እንታይ ይመስለኩም? ጠቢቕካ ኣብ ገዝኡ፣ ኣብ በይኑ ክኣቱ ክወጽእ እንከሎ እትሪኦ ሰብ ኢኻ ክትፈልጦ ትኽእል። ኣብ ፑልፒት ግን ዕጉስ ድዩ ኣይዕጉስን ክትፈልጦ ኣይትኽእልን ኢኻ። ሰለለኹ ኣብ በይኑ ናቱ ርድኢት ብዛዕባ እቲ ዶክትሪንስ እንታይ እዩ ጽቡቕ ጌርካ ኢኻ ትፈልጦ። ካብ ፑልፒት ንሰብ ግን እንታይ እዩ እቲ ናቱ ዶክትሪን እንታይ ክትገብር ኣይትኽእልን ኢኻ፣ ክትፈልጥ ኣይትኽእልን ኢኻ። ምስ ተቐራረብካ ጥራሕ ኢኻ፣ ዲስከስ ምስ ገበርካ ጥራሕ ኢኻ፣ ምስ ተዘራረብካ ጥራሕ ኢኻ ክትፈልጦ ትኽእል። ስለዚ በቲ ንሪኦ ዝነበርና ጥራሕ እቲ ናታቶም ዝጥቀምሉ ዝነበሩ ስታይል ንዕኡ ትቐድሖ። እንታይ ይብሉ ነይሮም መስለኩም? ገሊኣቶም ታች ይብሉ እሞ ንሕና ኸዓ ታች ንብል። ታች ኢልካ፣ ታች ኢልካ ከዓ ትተርፍ ማለት እዩ። ወላ ሓንቲ ለውጢ ዝበሃል ነገር የለን። ምሳይ ኣለኹም? ኣመላልኻና ከዓ ተቐይሩ። በቃ የለን፣ እቲ ቃል ኣይስበኽን እዩ፣ እቲ ትምህርቲ እውን የለን። ኣብ ኣምልኾ ጥራሕ እዩ። ኣብቲ ኣምልኾ ክመጽእ ከሎ ከዓኒ በዚ ኣለኻ፣ በዚ ኣለኻ፣ በዚ ኣለኻ ይበሃል። ሽዑ እንታይ ተገዲፉ? ቃል ኣምላኽ ተገዲፉ። እስኪ ነምልኮ። እዚ ህዱእ መዛሙር ሽዑ ክበዝሕ ጀሚሩ። ሃሌሉያ እናልካ ማለት እዩ። ድሕሪኡ ከምኡ እንዲ ገይሩ ንሱ። ንስኻ ከዓኒ በዚ ኣለኻ፣ በዚ ኣለኺ ከም ትብል። ዝወጽእ የለ፣ ዝልወጥ የለ። ምሳይ ኣለኹም? ቅድሚ እቲ ናታቶም ነገር ምልዋጥ ግና ጎይታ ንበይንኻ ዘላምደካ ነገር ኣሎ። ኣነሲ ናብ ጎይታ ምስ መጻኹ እግረይ ሓየመ። ሕጂ ፈተና ናይ ሰይጣን ነይሩ። እግረይ ሓየመ፣ ፓራላይዝ ኮይኑ ማለት እዩ። ፓራላይዝ። ጽምኣተይ፣ ድሌተይ ወላ ምስቲ ቃንዛ 3 ወርሒ ሙሉእ በቃ ቃንዛ ክነግረኩም ኣይክእልን እየ። ግን ጽምኣተይ ኣብ ውሽጠይ እንታይ ኢሉ ቃል ኣምላኽ ኣኮይ ዝድግፈኒ ነይሩ። ቃል በጃኻ ኣንብበለይ ይብሎ ማለት እዩ። በጃኻ ኣንብበለይ፣ ከንብበለይ ይውዕል ኣይጸግብን እየ። እሱ ከንብበለይ ከሎ ቃንዛ ይኸይድ። 3 ወርሒ ሙሉእ ትፈልጡ ዲኹም ኣይደቀስኩን። ብርቱዕ ውግእ እዩ ነይሩኒ። ምክንያቱ ኣብቲ ስድራና ብዙሕ ነገር ይግበር ስለ ዝነበረ። ኣብ መወዳእታ ግን ጎይታ ብዘገርም ምብጻሕ በጺሑኒ ማለት እዩ። ከይደ ቸርች ኮንፈረንስ ነይሩ። ከም ዝብለኩም ዘለኹ ሓደ ናይ ሓቂ ናይ ኣምላኽ ሰብ፣ ናይ ሓቂ ዝርኢ፣ ናይ ሓቂ ምግላጽ ዝቕበል በዚ ኣለኻ ሓዊ ከዓ ክብለካ ኣሎ። ኣነ ለሚደዮ ዝጸናሕኩ ኩሉ እቲ ናይ ሓበሻ ዝበሃል እዩ። ትፈልጥዎ ኢኹም፣ ሓቂ ናይ ሓበሻ? ትበልዕ፣ ትሰቲ፣ ዝጸገካ ማይ ድጋም ኣሎ፣ ብዙሕ ነገር ኣሎ። ኤኒወይ ከሕጽረልኩም። ኣብ መወዳእታ ድማ ብደምን ፍርስን ገይሮም እንታይ ይገብሩኻ? ይጅልጡኻ። 3 መዓልቲ ከዓኒ፣ ያ፣ 3 መዓልቲ ኣብታ መበል ሳልሰይቲ መዓልቲ እዮም ዝጅልጡኻ። ሰለስተ ግዜ ከዓኒ ጫት እናቐሃሙ፣ ረእዩ፣ ቀሺ፣ ሸኽ፣ ክልተ ሸኻትን ቀሽን ኣብ ማእከሎም። ጫት እናቐሃሙ፣ ነቲ ጫት ኣይውሕጥዎን እዮም። በቲ ኣብ ኣፎም ዘሎ ጥፍጣፍ ነቲ ጫት ክስታይ ምስ ገበርዎ፣ ምስ ሓየኽዎ፣ ናብ ፔስት ዓይነት ይልወጥ እሞ፣ ኣብ ቁራጽ ኮቦርታ እዮም ከምዚኣ ገይሮም ዝጥቕልሉኻ፣ ክፍት ኣቢሎም ጥፍ ይብልዎ። ነዛ ብምልእታ ኣካላትካ ብኡ እዮም፣ ብጥፍጣፎም በቲ ጫትን እዮም ዝመልእዎ። እዚ እንታይ እዩ? ብኣታቶም ፈውሲ እዩ። ውድእ መሰበልካ፣ ንጽባሒታ ንግሆ፣ ንግሆ ጎደሎ ዘይብሉ ማሕሲ ይጸንሕ ብህይወቱ ከሎ። እዛ ደሙ ኣብዛ ርእስኻ ክዕዋ፣ ከብዱ ቀዲዶም ድማ እታ ፈርሲ ብምልእታ ኣብዛ ነብስኻ ብኣያ ኢኻ ትሕጸብ። ሽዑ እዚ ንሰሙናት ኣይከይድን እዩ እቲ ጨና። ሰብሲ ክቐርበካ ከማን ኣይክእልን እዩ። ሕጂ ብኸምዚ እየ ሓሊፈ። ኣብ መወዳእታ ግና እግዚኣብሔር ሰብ ሰዲዱለይ፣ ክልተ ኣሕዋት መጽኤን። ምስ መጻ ክንወስደካ ኢለናኒ። ከይደ ናብቲ ቤተ ክርስቲያን። ከምዚ ምስ በለኒ እዚ ኣገልጋሊ፣ "How come? ዋ፣ ገለ ከየስትየኒ፣ ገለ ከየብልዓኒ፣ ገለ ከየለኸየለይ። How come ሓዊኻ ኣለኻ ጥራሕ?" ይብለኒ። ተረዲኹም ኣለኹም? ኣብ ከብድኻ ፍሉይ ሓዊ ይመሓላለፍ ኣሎ ክብልን፣ እዚ ብምሉኡ እዚ ናብ ሓዊ ክእጎድን ሓንቲ ክነግረኩም ኣይክእልን። ነቲ ዝነበረ ሓይሊ ናይቲ ክስታይሲ ክሃማምኾ ከሎ ይርዳእካ ማለት እዩ። ተስእ ኢሎም ነቶም ብድሕሪ ዘለዉ፣ "ኖ፣ ከመይ ገይረ ክትስእ? እዚ ኣይኣምነሉን እየ።" ክፈወስ ኢለ መፅስ። ንኻልኣይ ግዜ መፅየ፣ the same message። ኣብታ ካልኣይቲ ግና ኣሜን ኢለ ተስኤ ብእግረይ ገዛ ኣትየ። ክሳዕ ሕጂ የለን። እግዚኣብሔር ይባረኽ። እዚኣ እግረይን ክትርእይዋ ከለኹም፣ ሽዑ ኮፍ ኢለ ከለኹ፣ ኣዝየን ዝተፈላለየን። እዚኣ ረጓድ፣ እዚኣ ግን ሓሊቓ ናብ ፓራላይዝ ናብ ምዃን እያ ትኸይድ ነይራ። እግዚኣብሔር ግና በጺሕኒ ተፈዊሰ። ስጋይ ጥራሕ ኣይኮነን ተፈዊሱ፣ ኣእምሮይ ተፈዊሰ። ተርታ ሻብዓይ ክፍሊ ነይረ፣ ሻብዓይ ክፍሊ፣ እዚ ታሽዓይ ክፍሊ እየ ዝምሃር ነይረ። ሻብዓይ ወፅየ ተርታ፣ ኣብ መወዳእታ ዓመት 3 ወርሒ ከይተምሃርኩ፣ ዌልካም ጋይስ፣ 3 ወርሒ ከይተምሃርኩ ሓምሻይ ወፅየ። ኩሉ ነገር ተኸፊቱ። ኦኬ። እዚ ዝረኣኹ ሰብ እየ። ኦኬ፣ እዚ ዝረኣኹ ሰብ እየ። እቲ ድምፂ ክሊርሊ ክመፅእ ጀሚሩ። ካልኦት ሓትነይ ነይራ ንኣብነት፣ ሕማም ኩርምቲ ዝነበራ ማለት እዩ። ኣዝያ ትስቀ ነይራ። ካብቲ ሕማም ኩርምቲ ዝተላዕለሲ በቃ ትዘውር፣ ኣብቲ ካንሸሎ ከምዚ ኢላ ትዘውር ማለት እዩ። ብርቱዕ ቃንዛ ሕማም። ንዒ ኢየሱስ እኮ ይፍውስ እዩ፣ ንዓይ ድፈወሰኒ ንዓኺ እውን ክፍውስ እዩ። ጸልየላ ሓውያ። ሓወይ ከምኡ መቐመጫኡ ግምጠል ነይሩ። ጸልየላ ሓውዩ። እዚ ናይ እምነት ልምምድ ኣቕምጥ ኣቢለ እቲ ዝመጸ ናይ ቪድዮ ናይ ካልእ ልምምድ እንታይ ኮይኑ? ታች ደበልካ የለ፣ ምሳሌ ኣለኹ፣ ጻተልካ የለ፣ ተገዓርካ የለ። እቲ ክቕዳሕ ዘለዎ ኣይኮንኩን ቀዲሐ። እንታይ ደኣ? እቲ ሰሓቢ ናይ ደገ ነገር እየ ቀዲሐ። ሃዋርያ ጳውሎስ ግና ንጢሞቴዎስ ምስኡ ክማልኦ ፈተወ እያ ትብለና፣ ምሽ ሓቂ? እቶም ኣሕዋትሲ ብዛዕባኡ ጽቡቕ መስኪሮምሉ ነበሩ። ካብ መጀመርትኡሲ ጢሞቴዎስ ኣዝዩ ጽቡቕ ህይወት እዩ ነይርዎ። He got a good reputation. ኣብቶም ኣመንቲ፣ ኣብቶም ኣሕዋትሲ፣ "ኦ፣ እዚ ደኣ ብሩኽ፣ እዚ ደኣ ናይ ፍቕሪ ሰብ፣ እዚ ደኣ ትጉህ መንእሰይ ክነሱ እኳ ከም መንእሰይ ዘይኮነ፣ ንጎይታ ኣዝዩ ዘፍቅሮ።" ሽዑ ሃዋርያ ጳውሎስ እቲ ምስክርነት ናይቶም ኣሕዋትን ናይታ ማሕበርን ምስ ሰምዐ፣ ምስኡ ኣብቲ ሃዋርያዊ ዕዮ ክወስዶ ፈተወ እዩ ዝብል። Of course፣ ኣዲኡን ዓባዩን ኣመንቲ እየን ነይረን። ናተን ድሕረ ባይታ ድማ እንታይ ነይሩ እንተ ኢልና፣ ኣይሁዳውያን እየን ነይረን። ስለዚ ብጽሑፋት ስልጡናት እየን ነይረን። ኣቦኡ ኸኣ ጽርኣዊ ነይሩ። ንኣምላኽ እንታይ ዘይገብር ማለት እዩ? ካብ ዓሌት ኣይሁድ ዘይኮነ። ኦኬ? ምስ መጸ ናብ ልስጥራ ሃዋርያ ጳውሎስ ግን ብስብከቱ እዩ ጢሞቴዎስ እንታይ ገይሩ መስለኩም? ድሒኑ። That's why ወደይ ዝብሎ። ኦኬ? ወደይ ዝብሎ። ክወስዶ ድማ ፈተወ። ምስኡ ኸኣ ኣብ ኩሉ ጉዕዝኡ ክሳዕ መወዳእታ ሃዋርያ ጳውሎስ ዝስዋእ ነይሩ፣ ኣይተፈለዮን። ስለዚ ከም ጢሞቴዎስ ገይሩ ሓለፋ ዘለዎ ንሃዋርያ ጳውሎስ የለን፣ ምኽንያቱ ለጊብዎ ስለ ዝነበረ። ንስኻ ግና እዩ ዝብሎ ዘሎ፣ ምሽ ሓቂ? ንስኻ ግና ዘይከምቶም ካልኦት ማለት እዩ። ሰዓብካ። ክትስዕብ ከለኻ ኸ ኣጸቢቕካ። ስለዚ ንጢሞቴዎስ ክትፈልይዎ ኣይትኽእሉን ኢኹም። ጢሞቴዎስ እንተ ደኣ ምሂርኩምን ጳውሎስ እንተ ደኣ ምሂርኩምን ሲ እቲ ትምህርቲ እንታይ ክትገብሮ ኣይትኽእሉን ኢኹም። ክትፈልይዎ ኣይትኽእሉን ኢኹም። ከም ዘለዎ እዩ ቀዲሕዎ። ብሩኻት፣ ስለምንታይ ኢና ንሕና ኣብዚ ዘመን እዚ ብዝተፈላለየ ትምህርቲ ንናወጽ ዘለና? ስለምንታይ ይመስለኩም? ስለምንታይ ይመስለኩም? ኩሉ ሰብ ኣብ መድረኽ መምስ ደየበ፣ ቦታ ናይ ስብከት፣ ቦታ ናይ ፑልፒት ምስ ተዋህቦ፣ ብዙሕ ዓይነት ስብከት እዩ ዝሰብኽ። ምሽ ሓቂ? ዋይ፣ እንታይ ይመስለኩም? ብብዙሕ ዓይነት ትምህርትታት ዶ ነብስኹም ተሰቅያ ኣላ ሓቂ? ብብዙሕ ዓይነት ትምህርትታት፣ ብዙሕ ዓይነት ትምህርትታት እዩ ዘሎ። ፈጺሙ ካብቲ መሰረታዊ ምህሮ ናይ ሃዋርያትን ናይታ ዝነበረት ቤተ ክርስቲያንን ፈጺሙ ዘልገሰ፣ ፈጺሙ ዘልገሰ። እንታይ ዝብል ሰሚዕኩም ኣለኹም ብዛዕባ መጽሓፍ ቅዱስን ስልጣን ናይ መጽሓፍ ቅዱስን? ፍረሽ ዲኹም ትደልዩ ወላስ ብሉይ? ምሽ ሓቀይ? እዚ ብሉይ እዩ። ፍረሽ ግን እቲ ሽዑ መንፈስ ቅዱስ ገሊጹለይ ዝብሎ ዘረባ እዩ። ምሳሌ ኣለኹም። እዚ ሕጂ ካብቲ ናይታ ቤተ ክርስቲያን ምህሮ ኣዝዩ፣ ኣዝዩ እንታይ ዝገበረ ይመስለኩም? ዝማሕደገ እዩ። ነየናይ እዩ ዝሃርም ዘሎ እንተ ኢልና፣ ንስልጣን ናይ መጽሓፍ ቅዱስ እዩ ዝሃርም ዘሎ። ስብከት ክስበኽ እንከሎ ሲስተማቲክ ስለ ዘይኮነ፣ እቲ ምህሮ ድማ ኣብ ጉባኤታትና ሓደ ምስ ሰበኸ፣ ትመጽእ ዘላ ሰንበት ካልእ የፍርሶ። ተረዲእዎ ድዩ? ከይተረድኦ። ሃዋርያ ጳውሎስ ግና ከም ዘለዎ ንሃዋርያ ጢሞቴዎስ፣ ጢሞቴዎስ ግና ንሃዋርያ ጳውሎስ ከም ዘለዎ ስለ ዝቐድሖ፣ ሃዋርያ ጳውሎስ ዝሰበኾ ሰንበት ጢሞቴዎስ ይሃንጾ እዩ እምበር እንታይ ይገብሮን ይመስለኩም? ኣየፍርሶን እዩ። ምሳይ ኣለኹም? ስለዚ ናብቶም ጽሩያት ዶክትሪንስ ናይ መጽሓፍ ቅዱስ ከተትኩሩ ኣለኩም። ንዑ ኸ ክምህረኩም ዝኽእል ፌስቡክ ኣይኮነን። ንዑ ኸ ክምህረኩም ዝኽእል ዩቱብ ኣይኮነን። Sorry to say that። ጽቡቕ እዩ፣ ጽቡቕ ነገር ኣሎ። ግናኸ ኣጸቢቕኩም ነቶም ምህሮታት ናይ መጽሓፍ ቅዱስ እትፈልጡሉ መንገዲ ብመን እዩ እንተ ደኣ ኢልና፣ በቶም እግዚኣብሔር ብልዑላዊ መደብ ናቱ ንነብስኹም ክጓስዩ ኢሉ እግዚኣብሔር ዝሃበኩም ኣገልገልትኹም። ምሳይ ኣለኹም? ጥቕሲ 12፣ ኣብ ኣንጾክያን ኢቆንዮምን ልስጥራን ብዝበጽሓኒ ስደተይ መከራይ ከምዚ ዝበለ ስደት ጾርኩ፣ ጎይታ ግና ካብ ኩሉ ኣድሓነኒ። ይፈልጥ እዩ ሃዋርያ ጢሞቴዎስ እንታይ ዓይነት መከራ ንሃዋርያ ጳውሎስ በጺሕዎ ኣሎ። ኣጸቢቑ እዩ ዝፈልጥ፣ ኣጸቢቑ እዩ ዝፈልጥ። እንታይ እዩ ግን ዝብሎ ዘሎ መስለኩም? እቲ ካብ ስደትን መከራን ዘድሓነኒ ኣምላኽ እዩ፣ ከድሕነኒ እውን እዩ። ኣብቲ መወዳእታ ምዕራፍ እንታይ ኢሉ ኣሎ መስለኩም? ጥቕሲ ምዕራፍ 4 ጥቕሲ 18፣ እግዚኣብሔር ካብ እኩይ ግብሪ ዘበለ ከናግፈኒ፣ ናብታ ሰማያዊት መንግስቱ ክኣትውን ከድሕነኒ እዩ። ንኡ ካብ ዘለኣለም ንዘለኣለም ክብሪ ይኹኖ። ኣድሒኑኒ እዩ፣ የድሕነኒ ኣሎ፣ ከድሕነኒ ድማ እዩ ኢሉ ኸኣ ተዛሪቡ ኣሎ ኣብ ካልእ ቦታ ሃዋርያ ጳውሎስ ኣብ ካልኣይ ቆሮንጦስ እዩ። ካብዚ እንታይ ኢኹም ትርድኡ እንተ ኢልና፣ ነቲ ኣገልግሎት ዝጅምር ዘሎ፣ ሕድሪ ተሰኪሙ ዝጅምር ዘሎ መንእሰይ እዩ እንታይ ዝገብሮ ዘሎ? ዘተባብዖ ዘሎ። ኣጆኻ፣ መከራ ምስ ዝገጥመካ፣ እቲ መከራ ኣይክውሕጠካን እዩ። እግዚኣብሔር ግና ብዘገርም መንገዱ ከድሕነካ እዩ። ከውፅኣካ እዩ እግዚኣብሔር፣ መውፅኢ ክገብረልካ እዩ፣ ከናግፈካ እዩ። ኣብቲ ናቱ መከራ ድማ ናይ እግዚኣብሔር ምድሓን ክትርኢ ኢኻ፣ ናይ እግዚኣብሔር ሓይሊ ክትርኢ ኢኻ፣ ናይ እግዚኣብሔር ጸጋ ክትርኢ ኢኻ። እግዚኣብሔር ይመስገን። ሃዋርያ ጳውሎስ እንታይ ኢልዎ? ሓይለይ ኣብ ድኻም እዩ ዝግለጽ እሞ፣ ጸጋይ ይኣኽለካ በለኒ። ሰለስተ ግዜ እዩ ጸልዩ፣ ምሽ ሓቂ? ሰለስተ ግዜ። እዚ ካባይ ርሕቕ ጸለኹ ኢሉ። እግዚኣብሔር ግና እንታይ ኢልዎ? ኖ፣ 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 ንጽቡቕካ እዩ ኢልዎ። ንጽቡቕካ እዩ ኢልዎ። እዚ እንተ ደኣ ኣልጊሰልካ፣ እቲ ኣባኻ ዝረአ ዘሎ ሓይሊ ኸኣ ከቋርጽ እዩ ኢልዎ። ምኽንያቱ ሓይለይ ብድኻም እዩ ዝግለጽ። እንታይ ማለት እዩ ሓይለይ ብድኻም እዩ ዝግለጽ? ብዙሕ ሰብ ነዚኣ ብጌጋ ይርዳእ እዩ። ኦኬ፣ ሃዋርያ ጳውሎስ ድኻም ዝብሎ ዘሎ ኣብዚ መንፈሳዊ ድኻም ኣይኮነን። ምንባብ ቃል ኣምላኽ ስለ ዝደኸመ፣ ጸሎት ስለ ዝደኸመ፣ ሕብረት ኣሕዋት ስለ ዝደኸመ ኣይኮነን። ገለገለ ሰባት ነዚኣ ጌጋ ትርጉም ውስድ ኣቢሎም እንታይ ይብሉ? ሓይለይ ብድኻም እዩ እኮ ዝግለጽ ይብል እዩ መጽሓፍ ቅዱስ። ድሓን ሓይሊ ኣምላኽ ሓንቲ መዓልቲ ይብለካ። ደየለ፣ ደየለ። ክንሳሕ እዩ ዘለዎ እዚ ሰብ እዚ፣ ምሽ ሓቀይ? ተነሲሑ ጎይታ ረጊጸዮ እዩ ንቤትካ፣ ጎይታ ንሕብረትካ ንዒቐዮ እየ፣ ሕጂ ግና ኣሐድሰኒ ኢሉ እዩ ክምለስ ዘለዎ። ምኽንያቱ ኣኼባኹም ኣይትሕደጉ ዝብል ዘሎ፣ ኩሉ ሳዕ ጸልዩ ዝብል ዘሎ። የስ። ግን ሓይለይ ብድኻም እዩ ዝግለጽ እሞ ጸጋ ይኣኽለካ ማለት እንታይ ማለት ይመስለኩም? ስለ ወንጌል ዝረኽበካ፣ ኣብዛ ምድሪ እዚኣ ብስጋ ዝረኽበካ ኩሉ መከራ፣ እዚ እንታይ እዩ ዝብሎ? ድኻም እዩ ዝብሎ፣ ጻዕሪ እዩ ዝብሎ። ኦኬ፣ ነዚኣ ክትርጉመልኩም እየ፣ ነዚኣ ክትርጉመልኩም እየ። ኣብ ቀዳማይ፣ ኣብ ካልእ፣ ያ፣ ኣብ ቀዳማይ ጢሞቴዎስ፣ ኣብ ካልኣይ፣ ሶሪ፣ ቀዳማይ ቆሮንጦስ ጥቕሲ 25፣ ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከኣ ድኻም ኣምላኽ ይብርትዕ። ወይለ፣ ኣምላኽ ዶ ደክም እዩ? ምሽ ሓቂ? ካብ ሰብ ከኣ ድኻም ኣምላኽ እንታይ ይገብር እዩ ዝብሎ ዘሎ? ይብርትዕ። ኣምላኽ ዶ ይደክም እዩ? ኣምላኽ እኮ ክደክም ዘይክእል፣ ኩሉ ግዜ ንሱ እኮ እዩ። እቲ ዘለኹ እየ ዘለኹ ኢሉ፣ ምሽ ሓቂ? እግዚኣብሔር ርእሰ ህያው ዘይልወጥ ኣምላኽ እዩ። ኦኬ? ብናይ ማንም ደገፍ ዘይነብር፣ ኩሉ ዝኽእል፣ ዘይልወጥ እዩ። እንታይ ማለት እዩ ዘይልወጥ? እግዚኣብሔር ሲ ሎማዓንቲ ተቐዲሱ ውዒሉ ክትብሎ ኣይትኽእልን ኢኻ። እግዚኣብሔር ሲ ትማሊ ቅድስናኡ ዓብዩ ውዒሉ ክትብሎ ኣይትኽእልን ኢኻ። እግዚኣብሔር ኩሉ ግዜ ቅዱስ እዩ። ኦ፣ ናይ እግዚኣብሔር ሓይሊ ዓብዩ ክትብል ትኽእል ዲኻ? ሓይሉ ወሲኹ መጺኡ። እግዚኣብሔር ሕጂ በቃ ጎቢዙ እዩ ዘሎ ክትብል ትኽእል ዲኻ? ኣሪጉ እዩ ዘሎ ክትብል ትኽእል? ኣይትብልን ኢኻ። ምሳይ ኣለኹም? ኣይልወጥን እዩ እግዚኣብሔር። He is unchangeable. Okay, he is immutable. ክልወጥ ኣይኽእልን እዩ። ካልእ መልክዕ ክሕዝ ኣይኽእልን እዩ። ንሱ እዩ እቲ ዘለኹ ዘለኹም። እንታይ ማለት ደኣ ኣላ? ካብ ናይ ሰብሲ ድኻም ኣምላኽ ይብርትዕ ክብል ከሎ፣ ካብ ናይ ሰብ ጥበብሲ ዕሽነት ኣምላኽ እንታይ ይገብር? ይጠብብ ክብል እንከሎ፣ ናብ መስቀል መጺኡ ኣብ ክንዳና ዝተዋረደ፣ ኣብ ክንዳና ኩሉ መከራ፣ ኣብ ክንዳና ኩሉ ጸርፊ ዝተዓገሰ መን እዩ እንተባሂልና፣ ኣምላኽ እዩ። ኣይኮነን? እቲ ቃል ስጋ ኮነ፣ ምሽ ሓቂ? ጸጋን ሓቅን መሊእዎ ኸኣ ኣባና ሓደረ። ስለዚ እቲ ቃል፣ እቲ ኣምላኽ፣ እቲ መለኮት፣ ንሱ ስብእና ደሚሩ፣ ሰብነት ደሚሩ ወሲኹ መጺኡ ኢና ንብል። እዚ ኣምላኽ ጥራይ ዝነበረሲ ፍጹም ኣምላኽን ፍጹም ሰብን ኮይኑ፣ ግናኸ እቲ ፍጹም ሰብ ኣምላኽ ኣብ መስቀል እንታይ ኮይኑ ኢና ንብል? ተሰቒሉ፣ መይቱ። ምሳይ ኣለኹም? ስለዚ ነቲ ድኻሙ ነዚ ምእንቲ ከትኩር ክዛረብ ኢሉ እዩ። ነቲ ናይ መስቀል ውዕለት ናይ ጎይታና የሱስ ክርስቶስ ምእንቲ ከብርሃልና ኢሉ እዩ። ካብ ናይ ሰብ ብርታዐስ ናይ ኣምላኽ ድኻም እንታይ ይገብር? ይብርትዕ ዝበሎ ማለት እዩ። ምኽንያቱ በቲ ድኻሙ እዩ ጎይታና የሱስ ክርስቶስ ኣብ መስቀል ብሞማቱ እዩ ምድሓን ኣምጺኡ። ኣይኮነን ድዩ? ስለ ዝተዋረደ እዩ ምድሓን ኣምጺኡ። ስለ ዝተሰቀየ እዩ ምድሓን ኣምጺኡ። ስለዚ ሃዋርያ ጳውሎስ ብድኻመይ ክምካሕ እየ ክብል እንከሎ እንታይ ማለት እዩ መስለኩም? እቲ ብስጋ ዝረኽቦ ዝነበረ መከራ፣ እቲ ብስጋ ዝረኽቦ ዝነበረ መከራ። If you try to avoid፣ እንተ ደኣ ንመከራ ካብ ህይወትኩም ኣቮይድ ክትገብርዎ፣ ከም ክርስትያናት፣ ከም ፌይትፉል ክርስትያናት ንመከራ ካብ ህይወትኩም ኣቮይድ ክትገብርዎ እንተ ደኣ ፈቲንኩም፣ ንናይ እግዚኣብሔር ሓይሊ፣ መለኮታዊ መሪሕነቱ፣ ናይ መንፈስ ቅዱስ ምልኣት ኣብ ህይወትኩም፣ ጥምቀት ናይ መንፈስ ቅዱስ እንታይ ትገብሩ ኣለኹም ማለት እዩ? ኢንዳይረክትሊ ኣቮይድ ትገብሩ ኣለኹም ማለት እዩ። ሃዋርያት እኮ እንሪኦም ናይ እግዚኣብሔር ሓይሊ ዓዚዙ ኣባታቶም ዝተገልጸ ብመጠን እቲ ዝተፈተንዎ እዩ። ኣይኮነን ድዩ? ቫልነራብል ኣብ ዝኾኑሉ ግዜ መንፈስ ቅዱስ ከኣ ኣባታቶም ይዓዪ ነይሩ። ኣሜን። በእዳዎም ድማ ብዙሕ ትእምርትን ተኣምራትን። ስለዚ ሓይለይ ብድኻም እዩ ዝግለጽ እሞ ጸጋይ ይኣኽለካ በለኒ። ትፈልጡ ዲኹም? ጎይታ ከምዚ ገይሩ ምስ ፈወሰኒ ሲ ክምስክር ኢለ ናበይ ወጽእ መስለኩም? ሹቕ ሹቕ። ኣይተማሃርኩን። ከመይ ጌርካ ከም ዝምስከር እውን ኣይፈልጥን እየ። ግን እቲ ፍቕሪ ጎይታ ነዲዱ ክምስክር ኢለ ወጽእ። ሕጂ ክኣቱ ከለኹ ኸኣ ገለ ክፋል ናይ ገጸይ ሓባቢጡ ይኣቱ ማለት እዩ። ምኽንያቱ ዕዳጋ ዓርቢ ኸይድ፣ ሹቕ ኸይድ፣ በቃ ሰባት ዓጉኻ መን ከም ዝሃርመካ ኣይትፈልጥን ኢኻ። ደሓር ንምለስ ከኣ ትፈልጡ ዲኹም? ዋይ፣ እቲ ህይወት እቲ ክጥዕም። እቲ ናይ ጎይታ ድምፂ፣ እቲ ናይ ጎይታ ምእላይ፣ እቲ ናይ ጎይታ መሪሕነት፣ ናይ መንፈሱ ምንቅስቃስ ኣብ ህይወትካ ግን ግሁድ እዩ። ጎይታ ተጠቀመለይ እባ፣ ጎይታ ተጠቀመለይ እባ፣ ስርሓኒ እባ ገለ ምባል ደየድልዮ ነገር እዩ። ሕጂ ሰብ ንመከራ፣ ንድኻም ብወንጌል ኣቮይድ ገይሩስ እንታይ ይደሊ? እንታይ ይኮነ? ሓይሊ ይደሊ። እንታይ ኣለኹም? ከይትስጎግ ትፈርሕ፣ ሓይሊ ኣምላኽ ከኣ ትደሊ። ከይትዋረድ፣ ስምካ ከይጽለም ትደሊ፣ ሓይሊ ኣምላኽ ከኣ ትደሊ። ከምኡ ዝበሃል ነገር ኣብ ወንጌል ኣይሰርሕን እዩ። ሕጂ ንሃዋርያ ጢሞቴዎስ እንታይ ዝብሎ ዘሎ? ከም ንፉዕ ዓቀይታይ ምሳይ ኮንካ እንታይ ግበር? መከራ ጽገብ። ዋእ፣ ምግቢ ክትጸግቡ ከለኹም ዶ ተሰሚዕኩም ኣሎ እዩ? እዛ ከብድኹም ጥርንቕ እያ ትብል፣ ምሽ ሓቂ? ድንን ክትብሉ ከለኹም ከማን ኣይትኽእሉን ኢኹም። ሓንሳ ሓንሳ ኣነ ቀደም ድንን ክብል ከለኹ በዚ ፍንጫይ ዘይቲ፣ እቲ ናይ ጸብሒ ዘይቲ ይወጸኒ ነይሩ። ዝክርዎ ሓንሳ ዘኪርኩም ኣለኹም፣ ምሽ ሓቀይ? ያ። ያ። ስለዚ እንተ ደኣ ጸጊብካ ብመከራ ከምኡ እዩ ማለት እዩ። ሕጂ ንመከራ፣ ንስደት፣ ንስቓይ ለሚንካ ኣይተምጽኦን ኢኻ። ለምኑ ይኮንኩም ድብለኩም ዘለኹ። But do not try to avoid it. Okay? ድሕሪኡ ይቕጽል። ስለዚ መከራ ኣሎካ ሃዋርያ ጢሞቴዎስ ወደይ፣ መከራ ከጋጥመካ እዩ፣ ግና ከኣ ኣጆኻ እግዚኣብሔር ከድሕነካ እዩ። ናይ እግዚኣብሔር ምድሓን ክትርኢ ኢኻ። እቲ ካልኣይ ሓሳቡ እንታይ እዩ እንተ ኢልና፣ የስ፣ ኣብዛ ውድቕቲ ዓለም ኢኻ ትነብር ዘለኻ፣ ከተወግዶ ድማ ዘይትኽእል ዕድሎት እዩ። ስለዚ take it easy, take it easy ጢሞቴዎስ። I've been there, I know, I know። ኣብኡ ነይረ፣ ኣብቲ ስቓይ፣ ኣብቲ ቃንዛ፣ I know። ኣብቲ መውቃዕቲ፣ ኣብቲ መዝበጥቲ፣ ኣብቲ ጉስጢ ኣብኡ ነይረ፣ ኣብቲ ጸርፊ፣ ኣብቲ ምጽላም፣ I know, I've been there. But take heed, you will be victorious. ኣሜን። ጥቕሲ 12፣ ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። ከተወግድ ኣይትኽእልን ኢኻ። እቶም እሙናት ሰዓብቲ ክርስቶስ ስቓይን መከራን ካብ ኢድ እቶም ንክርስቶስ ዝነጽግዎ ክጽበይዎ ይግባእ፣ ይግባእ። ሃዋርያ ጢሞቴዎስ እንታይ ኢሉ ኣሎ? እቶም ንዓኻትኩም መከራ ዘምጽኡልኩም ዘለዉሲ፣ በቲ ዳሕራይ ዘመን እግዚኣብሔር ንዓታቶም ጸበባ ክፈዲ፣ ንዓኻትኩም ግና ራህዋ ምእንቲ ክገብር፣ እዚ ትሓልፍዎ ዘለኹም ግሉጽ ናይ እግዚኣብሔር እንታይ እዩ? ፍርዲ እዩ። ስለዚ ካብቶም ካልኦት እንፍለየሉ መንገዲ እንታይ እዩ እንተ ኢልኩምኒ፣ እቲ ብመከራ ምሕላፍና እዩ። መከራ፣ መከራ ዶ ኣብዚሐልኩም ኣለኹ? ንሓና ብተስፋ ክንከይድ ንሕረ። ኣብ መወዳእታ ግን እንታይ ክብለኩም መስለኩም? ስለምንታይ ካብ ፈተና ክትሓልፍ እግዚኣብሔር ዘፍቅድ? እምነትካ ጄንዩን ድያ ኣይኮነትን መታን ክረአ። ኣብ ዘመን እዚ ጣዕምን ምቾትን ስለ ዘሎ፣ ሓርነት ስለ ዘሎ፣ መን እዩ ጄንዩን ፌዝ ዘለዎ? መን እዩ ናይ ብሓቂ ዳግም ዝተወልደ ከተለልየሉ ኣብ ዘይትኽእል ደረጃ ኢና በጺሕና ዘለና። ኩሉ እዩ እንታይ ገይሩ ዝኸይድ? ተሓዋዊሱ ዝኸይድ። ትፈልጡ ዲኹም? እቶም ጥዑያት ሰባት ግና ኩሉ ግዜ ጀማሎም ሒዞም እዮም ዝኸዱ ዲና ንብል? ጀማሎም፣ በቃ ስነ ስርዓቶም ጀማሎም ሒዞም እዮም ዝኸዱ። እቶም ሒደት መዕገርገርትን ግና ንብዘሎ ሕብረተሰብ ናይ ክርስትያን እንታይ ይገብሩ ኣለዉ? ብፌስቡክ ኣይትበል፣ ብገለ ኣይትበል የናውጹ። ሒደት እኮ እዮም። ሒደት። እዞም ሕጂ ብናይ ሓደ ዓይነት ጾታ ንኣምን ኢና፣ ክማርዓው ድማ ክፍቀደልና ኣለዎ ኢሎም ሰላማዊ ሰልፊ ዝገብሩ ኣብ ደገ ዝወጹ እኮ 1% እኮ ይመልኡን እኮ እዮም ኣብ ዘላ ዓለም። ትፈልጡ ዲኹም? ንብዘላ ዓለም ግና እንታይ ገይሮም ኣለዉ? ገላቢጦም ኣለዉ። እዚ ኣብ ቤት እግዚኣብሔር ከኣ ዕግርግር ዝፈጥር ሰብ፣ ካብቲ ዝበዝሐ እንተ ደኣ ሒደት ኮይኑ ክትፈልዮ ጥራሕ እዩ ዘለካ። ምሽ ሓቀይ? ከመይ ጌርካ ኢኻ ትፈልዮ? ከመይ ጌርካ ኢኻ ትፈልዮ? እዚ ሰብ እዚ ናይ ብሓቂ ጽርይቲ ናይ ሓቂ እምነት ኣላቶ ዶ የብሉን? ምኽንያቱ ናይ ሓቂ እምነት ኣብ ዘለዎ ኩሉ ግዜ ፍረ ኣሎ። ፍረ ኣሎ። ኣሜን። እንታይ ኢሉ ሃዋርያ ጳውሎስ እሞ፣ ጸጋ ምእንቲ ክዓዝዝሲ ኣብ ሓጢኣት ዶ ንጽናዕ? ምሽ ሓቂ? ያ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ብውሽጥኹም ዝተለወጥኩም ስለ ዝኾኑስ ኣብኡ ክትነብሩ ኣይትኽእሉን ኢኹም እዩ ዝብል ዘሎ እቲ ናቱ ምጉት። ሳይ ኣለኹ። ናይ ብሓቂ ዝተለወጠ ሰብ ፍረ የርኢ እዩ። ኦኬ፣ ንቐጽል። ጥቕሲ 13፣ እቶም እኩያት ሰባትን ጠበርትን ግና እናኣስሓቱን እናስሓቱን ናብ ዝገደደ ክበጽሑ እዮም። ዘፍርሕ ነገር እዚ። ብዛዕባ እዞም ሰባት እዚኣቶም ከመይ ዝኣመሰሉ ሰባት እዮም እንተ ኢልና፣ እቶም ናይ ሓሶት ትምህርቲ ዝምህሩ ሰባት እዮም። እቶም ንብዘላ እምነት ናይቶም ኣመንቲ ዝገላብጡ፣ ሓድሽ ሓድሽ ትምህርቲ እናምጽኡ ነታ ቤተ ክርስቲያን እንታይ ዝገብሩ እዮም መስለኩም? ኣዝዮም ዘናውጽዋ ሰባት እዮም። እዞም ሰባት እዚኣቶም ግና ንርእሶም ይስሕቱ ኣለዉ፣ ንኻልኦት ከኣ ይስሕቱ ኣለዉ። ግናኸ እቲ ምኻዶምሲ ናብ ዝገደደ እዮም ዝኸዱ ዘለዉ። መወዳእትኦም ከኣ እንታይ እዩ? ጥፍኣት እዩ። ጥቕሲ 14ን 15፣ ንስኻ ግና ካብ እንመን ከም እተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን እንታይ ግበር? ጽናዕ። ንስኻ ግና ካብ እንመን ከም እተምሃርካ ኣፍልጦ ሃብ እዩ ዝብል ዘሎ። ኣፍልጦ ሃብ። እቶም ዝምሃሩኻ ሰባት ኣዝዮም ኣገደስቲ ሰባት እዮም። ምኽንያቱ ኣባኻሲ እንታይ ኣምጺኦም እዮም? እንታይ ፈርዮም እዮም? ምድሓን ፈርዮም እዮም። ንምድሓን ከለብምኻ ዝኽእላ ቅዱሳት ጽሑፋት ዝምሃሩኻ፣ ምሽ ሓቀይ? መንገዲ ምድሓን ደርኣዩኻ፣ ንሳቶም ኣብ ህይወትካ ኣምላኽ ብልዑላውነቱ ዘምጾም ኣገደስቲ ሰባት እዮም። ኣፍልጦ ሃቦም። መን ኣሎ ናብዛ ቸርች ሲ ብሃንደበት እየ መጺአ ኢሉ ዝሓስብ? ካብ ኣፍልጦ ናይ እግዚኣብሔር ወጻኢ፣ ብዘይ ናይ እግዚኣብሔር መደብ፣ ብዘይ ናይ እግዚኣብሔር ፍቓድ፣ ብዘይ ናይ እግዚኣብሔር ኩሉ ፈላጥነቱ ሲ ኣብዛ ማሕበር እዚኣ መጺአ ብሃንደበት ዝብል ኣሎ ካብ ማእከልና? ኣሎ ድዩ? የለን፣ ምሽ ሓቀይ? እዚ ምምጻእኩም ሲ ናይ እግዚኣብሔር ልዑላዊ መደብ እዩ። እግዚኣብሔር ሲ ቅድሚ ንስኻትኩም ምውላድኩም፣ ነእምሮኹም ሕጂ ፕሮቮክ ክገብሮ እየ። ራይት? ባራው። ቅድሚ ንስኻትኩም ምፍጣርኩም፣ ቅድሚ ንስኻትኩም ምውላድኩም፣ እግዚኣብሔር ብኹሉ ከኣልነቱ ኣብ ሕሉፍ ዘለኣለማውነት ነዛ መዓልቲ እዚኣ መዲብዋ ኣሎ። ንስኻትኩም ድማ ኣበየናይ ቦታ ኮፍ ከም እትብሉ፣ ምስ መን ከም እትዘራረቡ፣ ኣበየናይ ቸርች ከም ትኸዱ፣ መን ከም ዘገልግለኩም እግዚኣብሔር እንታይ ገይሩ ይመስለኩም? Do you think እግዚኣብሔር ነዚ ኣይፈልጥን እዩ ነይሩ ኢልኩም ትሓስቡ? ኖ። ምኽንያቱ እግዚኣብሔር ኩሉ ፈላጢ እዩ፣ ኣይኮነን ድዩ? እግዚኣብሔር እንታይ እዩ? እቲ ልዑል ኣምላኽ እዩ። ንዕኡ ዝዝውሮ የለን። እግዚኣብሔር ግና ንኹሉ እንታይ ይገብር? ይዝውር። ወላ እኳ ብፍቓድኩም፣ ብናትኩም ውሳኔ፣ ብናትኩም ምርጫ መጺኹም እንተኾንኩም፣ ግናኸ እግዚኣብሔር ብልዑላዊ መደብ ናቱ እንታይ ዝገበሮ እዩ? ዝሓንጸጾ እዩ። ኣሜን ዶታ። ኣብ ህይወትኩም ግደ ክህልዎም። ሲሪየስ ማተር ኢና ንዛረብ ዘለና። ብዛዕባ ምንታይ ኢና ንዛረብ ዘለና መስለኩም? ብዛዕባ ፋይናንስ ኣይኮንና ንዛረብ ዘለና። ብዛዕባ ጥዕና ኣይኮንና ንዛረብ ዘለና። ምሽ ሓቂ? ብዛዕባ ንግዲ ኣይኮንና ንዛረብ ዘለና። ብዛዕባ ምንታይ ኢና ንዛረብ ዘለና? ብዛዕባ ናይ ህይወት ጉዳይ ኢና ንዛረብ ዘለና። It is a serious matter. ስለዚ ንስኻትኩም ናብዚ ክትመጹ እግዚኣብሔር ክፈቅድ እንከሎ ብልዕላውነቱ ሲ ንህይወትኩም ምእንቲ ክትጓሰ ኣብ ኢድ መን ኣቐሚጥዋ ኣሎ? ኣብ ኢድ እቶም ክጓስዩኹም ዝኽእሉ እግዚኣብሔር ዝኣመኖም ሰባት። መጽሓፍ ቅዱስና እንታይ እዩ ዝብል መስለኩም? እግዚኣብሔር ድማ ዝድሕኑ ነፍሳት ኣብ ጸብጽባሕ ናብታ ማሕበር ይውስኽ ነበረ። መን? መን እዩ ዝውስኽ? እግዚኣብሔር። እግዚኣብሔር ክውስኽ ከሎ እንታይ ኢሉ እዩ ዝውስኽ መስለኩም? እዚ መጓሰ እዚ ኣብዚ፣ እዚ በጊዕ እዚ፣ እዚ ሰብ እዚ ኣብዚ መጓሰ እዚ ጽቡቕ ገይሩ ክጓሰ ይኽእል እዩ ኢሉ እግዚኣብሔር ብልዑላዊ መደቡ ናብዚ እግርኹም መሪሑ ዘምጻእኩም ማለት እዩ። ነዚ ኣሜን ኢልካ ምቕባል ድሕሪኡ ኸዓ ናብ ምንታይ ይወስደካ መስለኩም? ኣፍልጦ ናብ ምሃብ ከኣ ይወስደካ። ብራዘርስ፣ ብወንጌል ዘየገልገልዎምን ብወንጌል ዘይመስከርሎምን ናብ ክርስቶስ ክመጹ ዘይመርሕዎምን ሰባት ኣብ ዘመን እዚ እንታይ ኢሎም ይጽውዑ ኣለዉ መስለኩም? ዳዲ፣ ዳዲ፣ he is my daddy, he is my father. Oh my goodness. ነቶም ብወንጌል ሓደ እንታይ ኢሉ መስለኩም? እንታይ ኢሉ መስለኩም? ንሕና እኮ ኣቦታት ኣይነበሩናን። መውሉድ ኣይኮንካን። ሓቂ? ኣቦታት የብለይን ኢሉ ዝሓስብ እንተ ደኣ ኮይኑ፣ ንሱ ኸኣ እንታይ የብሉ፣ እንታይ ኣይኮነን ማለት እዩ? ውሉድ ኣይኮነን። ውሉድ እንተ ደኣ ኮይኑ፣ ብሓቂ ኣቦታት ኣለውዎ። እቲ ሽግር ኣብ ምንታይ እዩ ዘሎ እንተ ደኣ ኢልና፣ ኣፍልጦ ዘይምሃብ። ኣባኻ ጽልዋ ዝገበሩ ኣለዉ። መን? ኣዴኻን ዓባይካን። ሎኢስን ኤውኒቄን ኣባኻ ዓብዪ ጽልዋ እዩ ዘለወን። ካልኣይ ከ መን? ሃዋርያ ጳውሎስ። ሃዋርያ ጳውሎስ። ንስኻ ግና ካብ እንመን ከም እተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን እንታይ ግበር? ጽናዕ። ሕጂ ክነግረኩም ብሩኻት፣ ሃዋርያት ዝመሃርዎ ትምህርቲ እንታይ እዩ ኢለ እንተዝሓተኩምሲ እንታይ ምመለሽኩምለይ? ትፈልጥዎ ዶ? ከምቲ ከብዲ ኢድኩም ትፈልጥዎ፣ ከምኡ ትፈልጥዎ ዶ? ከምቲ ናብ ገዛኹም ዝመጽእ ቢላትሲ፣ ነቲ ምህሮታት፣ ነቲ ናብ ህይወት፣ ናብ ምድሓን ከዕብየኩም ዝኽእልሲ ትፈልጥዎ ዶ? እንታይ ኢልዎ ጳውሎስ ንጢሞቴዎስ? በቲ እተምሃርካዮን ተረዳእካዮ እንታይ ግበር? ጽናዕ። ንኹላህና እግዚኣብሔር ጎይታና የሱስ ክርስቶስ እንታይ ኢሉ ኣዚዝና ኣሎ መስለኩም? ስለዚ ኪዱ። ሓቀይ? ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩም ኩሉ ክሕልዉ ኸኣ እናምሃርኩም ደቀ መዛሙርቲ እናምሃርኩም እያ ትብል፣ ምሽ ሓቀይ? ነቲ ምህሮ ናይ ጎይታና የሱስ ክርስቶስ ክትፈልጦ ኣለካ ቅድሚ ንኻልኦት ምምሃርካ ማለት እዩ። ስለዚ ኮፍ ኢሉ ዘይተማሃረ ከመይ ኢሉ እዩ ጽባሕ ንግሆ መምህር ክኸውን? ምሳይ ዶ ኣለኹም? ሕዚ ንስኻትኩም ከኣ ከም መንእሰያት መጠን ክትመሃርዎ ዝግባኣኩም ብዙሕ ኣሕ ይብል ኣነ። ኣሕ ትፈልጡ ዲኹም? ኣሕ። ስለምንታይ? እዚ ሕጂ በጺሐዮ ዘለኹ ድሕሪ ክንደይ ጋዕ ገልጠም ማለት እዩ። ሓደ ኣገልጋሊ እንታይ ኢሉ መስለኩም? ዝለወጠትኒ። እቲ ካብ ተመኩሮኻ ወዲቕካ ዲኻ ተዓዊትካ እትመሃሮ ትምህርቲ እዩ ጥበብ እዩ። እቲ ዝበለጸ ጥበብ ግና ካብ ናይ ካልኦት ተመኩሮ ክትመሃር ከለኻ እዩ። ምሳይ ኣለኹም? ስለምንታይ? እቲ ናቶም ተመኩሮ ተላሕጺጾም፣ ደኺሞም፣ ወዲቖም ዘጥረይዎ እዩ። ንስኻ ጌና ኣይወደቕካን ኣለኻ። ምውዳቕ ኣየድልየካን እዩ ብራዘር። ከማታቶም ከም ዘለዎ እንታይ ክትገብሮ ትኽእል ኢኻ? ክትቀድሖ ትኽእል ኢኻ። ኣብ ሕሉፍ ዘመን ዘጋገየ፣ ኣብ ሕሉፍ ዘመን ዘውደቐ፣ ሕጂ ስለምንታይ ንስኻ ትደግሞ? ምሳይ ኣለኹም? ክልተ ክሳራ እዩ ዝኸውን ዘሎ ማለት እዩ። ኮላተራል ዳሜጅ ይብሎም፣ ምሽ ሓቂ? የስ። ክልተ ክሳራ እዩ ዝኸውን ዘሎ። እቶም ዓበይቲ ቅድሚ ዝነበሩ ወዲቖም ኣይተዓወቱን፣ ካብ ተመክሮኦም ድማ ጌና ጌና ይመሃሩ እዮም ዘለዉ። ኣነ ሓደ ካባታቶም እየ። ሕራይ እስኪ ክነግረኩም። ዝኾነ ናይ ሓበሻ ኣገልግሎት ብጎንፂ ዘይጅምር ኣሎ? ኦፕን፣ ምሽ ሓቀይ? ብጎንፂ ዘይጅምር ኣገልግሎት ኣሎ ድዩ? የለን። ኩሉ ብምንታይ ይጅምር? ብጎንፂ። ከም ሓደ ፓተርን ኮይኑ እዩ ተወሲዱ። ዝኾነት ቤተ ክርስቲያን ኣብዚ ሕጂ እዋን እትጅመር ብምንታይ እያ ትጅመር? ብባርኾት ትጅመር? ብተልእኾ ናይ ሃዋርያነትን ናይ ሚስዮናውነትን ትጅመር? ብናይ ቸርች ፕላንቲንግ ፕሮሰስ ትጅመር? ብናይ ተልእኾ ናይ ቤተ ክርስቲያን ትጅመር? ኖ። ብምንታይ ትጅመር? ብጎንፂ። እዚ ድማ ፓተርን ኮይኑ ኣሎ። ፓተርን፣ ኦኬ፣ ይባኣሱ፣ ኣብ ክልተ ተመቒሎም፣ ጸኒሖም ቸርች ኮይኖም ኢልካ ሽዑ ተቐበሎ ማለት እዩ። ከምኡ ዲና ክንቅጽል? ኣቱም ኣሕዋተይ፣ ብውሽጠይ እናተሰማዓኒ እየ ንዓኻትኩም ዝነግረኩም ዘለኹ። ከምኡ ዲኹም ንስኻትኩም ከ ክትቅጽሉ? ንዓና ዘንብዓና፣ ሓይልና ዝወድኦ፣ እቲ ዝተቐበልናዮ ጸጋ ዘጥፍኦ፣ ዝተለማመድናዮ ምልምማድ ኩሉ ዘባኸነ ኣባኻትኩም ክድገም ኣይግባእን። ናትኩም መንገድስ ስሙዝ ደኣ ክኸውን፣ ናትኩም መንገድስ ብሰላም ደኣ ክኸውን፣ ናትኩም መንገድስ ብፍቕሪ ደኣ ክኸውን። ሃሌሉያ። ኣሜን። ኦኬ። ግናኸ ጽንዑ፣ ጽንዑ። ኣብቲ ዝተምሃርኩምዎ ምህሮ እንታይ ግበሩ? ጽንዑ። ብጋሻ ትምህርቲ እንታይ ትግበሩ ኢሉና መጽሓፍ ቅዱስና? ኣይትስሓቱ። ጋሻ ትምህርቲ ማለት እንታይ ማለት እዩ? ጋሻ እንታይ እዩ? በጺሑ ዝኸይድ ምስ ሓቂ ንሽዑ ቅልቅል ኢሉስ እንታይ ዝገብር? ዝጠፍእ። ንዓኻ ኣስሒቱካ ኣውዲቑካ፣ ንሱ ግና ህልም ኢሉ ጠፍእ። ከም ዘይትትስእ ገይሩካ ማለት እዩ። ክንደይ ብዙሕ ጋሻ ትምህርቲ መጺኡ፣ ሓንኪሉ ጥዋዕ፣ ሓንኪሉ ጥዋዕ፣ ሓንኪሉ ጥዋዕ፣ ንገሊኣ ካብ ቅንኣታ፣ ንገሊኣ ካብ ጸሎታ፣ ንገሊኣ ካብ ቃል ኣምላኽ፣ ንገሊኣ ካብ ምእዛዝ፣ ንገሊኣ ካብ ዲሲፕሊን፣ ንገሊኣ ካብ ፍቕሪ፣ ንገሊኣ ካብ ትዕግስቲ፣ ጥዋዕ፣ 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 ጥዋዕ ኣቢሉስ እቲ ትምህርቲ ተረሲዑ እኮ። እቲ ህይወት ግን ተሲኡ? ኣይተስእን። ስለዚ ብጋሻ ትምህርቲ ምንቲ ከይትስሕቱ፣ በቲ እተምሃርኩምዎን እተረዳእኩምዎን ቅኑዕ ምህሮ ናይ ሃዋርያት። ኣሜን። ሓደ ስታይል ኣነ ብሃዋርያት ይኣምን እየ፣ ኣነ እውን ኣምን እየ። ኦኬ። እሞ ቸርችኹም ሃዋርያ ኣለዋ ድዩ? የብላን። እሞ ሃዋርያዊት ኣይኮንኩምን ኢልና ማለት እዩ። ዋይ፣ ኣንታ ካበይ ኣምጺኻዮ ኢለ እየ ሰንቢደ። ኣሃ፣ ቤተ ክርስቲያን ሃዋርያዊት ትበሃል ሃዋርያ ስለ ዘለዋ እዩ ዶስ ቤተ ክርስቲያን ሃዋርያዊት ትበሃል ብምህሮ ሃዋርያት ስለ ዝጸንዐት? እንታይ ይመስለኩም? ቤተ ክርስቲያን ሃዋርያዊት እትበሃል እንታይ እንተ ኢልና፣ ብምህሮ ናይቶም ሃዋርያት፣ ናይቶም መሰረት ናይታ ማሕበር፣ ናይታ ዘይትረአ ቤተ ክርስቲያን ኤክሌሽያ ናታ እንታይ እዮም? መሰረት እዮም። ብምህሮም ዘይትጸንዕ ቤተ ክርስቲያን ሃዋርያዊት ቤተ ክርስቲያን ኣይኮነትን። እንታይ ኣለኹም? ዋ፣ ሃዋርያ ጳውሎስ እኮ ኣብ ዘመኑ ብዙሓት ሃዋርያት ኢና ዝብሉ እውን ኣጋጢሞሞ እኮ፣ ምሽ ሓቀይ? ጎይታና የሱስ ክርስቶስ እውን ኣብ ራእይ ዮሃንስ ዝተባህለ ንርእሶም ሃዋርያት ኢና ኢሎም የምጽኡ፣ ግናኸ ሃዋርያት ዘይኮኑ ናይ ሓሶት ሃዋርያት ኢልዎም ኣይኮነን ድዩ? ሃዋርያት ኢና ኢሎም ዝጽውዑ ንርእሶም ከኣ ምስ ሃዋርያ ጳውሎስ እኮ ጎኒ ጎኒ እንታይ ይገብሩ ነይሮም ይመስለኩም? ይምህሩን የገልግሉን ነይሮም እዮም። ግና ሃዋርያ ጳውሎስ እንታይ ኢሎም? ሓደ እኳ በቲ ጥዑይ ምህሮ እንተ ዘይተታሕዘ። ኣየናይ እቲ ጥዑይ ምህሮ? ምህሮ ጎይታና የሱስ ክርስቶስ። ኣየናይ ምህሮ ጎይታና የሱስ ክርስቶስ? ጎይታና የሱስ ክርስቶስ ንደቀ መዛሙርቱ እንታይ ዝገበሮም? ነቶም ሃዋርያት 12 ኢሉ ዝፈልዮም ዝሃቦም። እዚኣቶም ዘንጸፍዎ ትምህርቲ እንተ ደኣ ትስዕብ ኮንካ ንስኻ ሃዋርያዊ ቤተ ክርስቲያን ኢኻ። ምሳይ ኣለኹም? ብትምህርቲ ሃዋርያት ድማ እታ ማሕበር እንታይ ጌራ ነበረት ይብለና? ጸኒዓ ነበረት። ኣሜን። ክንቅጽል ዶ? ኣለኒ ድዩ ግዜ ፓስተር? ኦኬ፣ ቀሪበ እየ። ነቶም ኣባኻ ብዙሕ ዝጸዓሩ በሊዐ ጠላም ኣይትኹን። ኣፍልጦ ሃቦምን ዘክሮምን። እዚ ድማ ጳውሎስ ጥራይ ዘይኮነሲ ኣዲኡን ዓባዩን እዮም። ሓደ ሓሳብ መጺኒ። ካብ ኣምላኽ ዘይኮነ ስልጣን የለን ኢለና መጽሓፍ ቅዱስ ብሓቂ። ነቲ ካብ ኣምላኽ ዝኾነ ስልጣን ዝቃወም ድማ ንመን እዩ ዝቃወም ኢሉ? ንስርዓት። ስለ ክርስቶስ ኢልኩም፣ ስለ እግዚኣብሔር ኢልኩም ሲ ንስርዓት ሰብ ዘበለ እንታይ ግበሩ ኢልና መጽሓፍ ቅዱስ? ተገዝኡ ኢልና። ኣብ እግዚኣብሔር ሰለስተ ስልጣናት እዩ ኣብ ምድሪ ኢንስቲትዩት ገይሩ። ስልጣን ናይ ወለዲ፣ ስልጣን ናይ መንግስቲ፣ ስልጣን ናይ ቤተ ክርስቲያን። ንወለዲ ንእዘዞም ዶ ንእዘዞምን? ንወለድኹም ተኣዘዝዎም ዝብል ኣለና ዶ? ወይ ዕድሜኻ ምእንቲ ክነውሕ ኣቦኻን ኣዴኻን እንታይ ግበር? ኣኽብር። እዚ ተስፋ ዘለዎ ቀዳማይ ትእዛዝ ኢሉ። ድሕሪኡ ኸ ንመንግስቲ ንእዘዝ ዘይንእዘዝን? ታክስ ክፈል ኢሉካ ትኸፍል ዶ ኣይትኸፍልን? ትኸፍል። እንዳፈራሕካ ቀጥቀጥ እናበልካ ትፈርሑ ዶ ኣይትፈርሑን? ታክስ ኣስርሕኩም ዶ ኣይስርሕኩምን? እወ። ክትከፍሉ ኢኹም። ንስኹም ዝጸዓርኩምዎ እኮ እዩ። ንስኻ ወስዶ። ክፈል ስለ ዝተባሃልካ ማለት እዩ። ግን ጽቡቕ እዩ፣ ምሽ ሓቂ? ጽርግያ ሰርሑልና፣ ሆስፒታላት ሰርሑልና፣ ብነጻ ንሕከም። ኤቭሪቲንግ ጽቡቕ ይውሰዶ። ግን ታክስ ክትከፍል ሕጊ ናይ መንግስቲ እዩ፣ ክትግዛእ ኣለካ። ፖሊስ ተኽብሮ ዶ ኣይተኽብርን? ነቲ ኣብ ልዕሌኻ ዘሎ ሜየር ክኸውን ይኽእል እዩ፣ ወይ ድማ ናይ ገዛውቲ መንበር ኦፍ ፓርላመንት ክኸውን ይኽእል እዩ። ትግዞ ዶ ኣይትግዞን? ትግዞ። ሓግዞ። ኣነ ንውሳኔኻ ኣይቅበሎን እየ እንተ ኢልካ፣ ነቲ መንግስቲ ብምሉኡ እንታይ ጌርካ ኣለኻ ማለት እዩ? ተቃዊምካ ኣለኻ ማለት እዩ። ንስኻ ሕጂ ብምንታይ ኢኻ ተሓታቲ? ብትሪዝን፣ ብዓመፅ ተሓታቲ ኢኻ። ኣብ ሕጊ ምስ ተፈረድካ ድማ እቲ ቅዋም እንታይ ይገብረካ? ይፈርደካ። ምሽ ሓቀይ? ስለዚ ኢልና መፅሓፍ ቅዱስ፣ ስለ እግዚኣብሔር ኢልኩም ንስልጣን ሰብ እንታይ ግበሩ? ኦኬ። እግዚኣብሔር እቲ ሱፕሪም ፓወር እዩ። ንሱ እቲ በዓል ስልጣን እዩ። ዴሌጌትድ ዘይኮነ፣ ንሱ ግና ዴሌጌት ይገብር። እንታይ? ስልጣን። ስለዚ ነቲ ንሱ ዝሰርዖ ክንእዘዝ እንከለና ንመን ኢና ንእዘዝ? ነቲ በዓል ስልጣን ብዓብዩ ኢና ንእዘዝ። ንኣስራሕትና ክንእዘዞም፣ ንእዘዞም ዶ? ንሱፐርቫይዘራትና ገለ መለ ንእዘዞም ዶ? ንእዘዞም። ኦኬ፣ ግበራ ኢልካ ትገብር፣ ምሽ ሓቀይ? ግበራ ትገብር፣ እንዳጎየኻ ትገብራ ኣይኮነን እንድዩ? ወይ ተሓቢእኻ ካልእ ልምዲ ተዘይብልካ ማለት እዩ። ኦኬ። ንሳቶም ግበርዋ ክብሉና፣ ንሕና ድማ ስራሕና ምእንቲ ከይንስእን ደሞዝ ምእንቲ ከይጎድለናን ከይንባረርን ተጻዲፍና ንገብራ ንእዘዝ እንተ ደኣ ኮይንና፣ ነቶም እግዚኣብሔር ኣብ ቤተ ክርስቲያን ዘቐመጠልና ጓሶትን መምህራን ከዳ፣ እቶም ሽማግሌታት ከዳ። ሕጂ እኮ ክነግረኩም፣ ክገብር ደልየ ዝብል እምበር፣ ክገብር ደልየ ኣገልግሎት ክፈቱለይ ዝብል እምበር፣ ፓስተርሲ ምጽእ ኢሉ ከምዚኣን ከምዚኣን ግበራ፣ ጽባሕ ከኣ ክትውዳእ ኣለዋ እታ ስራሕ ኢሉ ኣዚዝዎ ዝኸይድ ሰብ ኣሎ ድዩ ፓስተር ኣብ ዘመን እዚ? ዋይ፣ ኣይረኣኹን። ኣሎ? ህያብ ኣሎ? ኣነ ኣገልግሎተይ መዘምራን እዩ። ኖ፣ መዘምራን ኣይኮንካን፣ ንስኻ ክትጸንሕ ኣለካ፣ ክሳዕ ትመሃር፣ ክሳዕ ትዓቢ፣ ክሳዕ ጸጋኻ ዝግለጽ፣ ክሳዕ ትሬን ትኸውን፣ ሓንሳእ ተጸመም ኢሉ ደው ዘብሎ ፓስተር ኣሎ? ከምኡ እንተ ደኣ ኢልዎ፣ ካልኦት ቸርችታት እንደሎ። ናብኡ ኸይድ። ምሽ ሓቀይ? ንመን ከቕንኦ? ንመን ከጉህዮ? ጽንሒ በል ክርእየኪ። ዋይ! መንዴ? ከብክያ እየ። ኣንታ ከምኡ ዝብሉ ኣለዉ ኣብዚ ዘመን እዚ። የድሕንኩም፣ የድሕንኩም። ትፈልጡ ዲኹም ሃዋርያ ጳውሎስ ንጢሞቴዎስ ኪድ ናብ ኤፌሶን እንተኢልዎ ሲ፣ ሕራይ እንታይ ክገብር ትእዛዝ ሃበኒ፣ ከም ዝኣዘዝኩኻ ኢሉ ዶ በሎ ዶ ሓቀይ? ናብ ኤፌሶን ክትቅመጥ ከም ዝኣዘዝኩኻ፣ ከምኡ ክትገብር ከም ዝኣዘዝኩኻ ድማ ከምኡ ግበር። ከምኡ ንክትገብር ድማ ኣብ ቅድሚ መላእኽትን ኣብ ቅድሚ ኢየሱስ ክርስቶስን ኣብ ቅድሚ ኣቦን እንታይ ገብረካ ኣለኹ? የማሕጽነካ ኣለኹ። ኣነ እኳ እንተ ዘየለኹ፣ ግናኸ መላእኽቲ ኣለዉ፣ ኣቦ ኣሎ፣ ወዲ ኣሎ። ግበሮ ክብሎ ከሎ ይገብር። ኪድ ባሕሪ ተሳጊርካ ንክውስቶ ብጽሓያ ነታ ቤተ ክርስቲያን እንተ ደኣ ኢልዎ ይጎዪ። ሃዋርያ ጳውሎስ ሽዑ እንታይ ኢሉ? ከም ልበይ ገይሩ ኣብ ክንዳይ ክዓየለይ ዝኽእል ካልእ ሰብ የብለይን እሞ ንዓኻትኩም ድማ ንዕኡ ክልእኸልኩም እየ ኢልዎ። ሃዋርያ ጢሞቴዎስ ብኹሉ የገልግለኒ እሞ ኢሉ። ሓቀይ? ትፈልጡ ዲኹም ኤጳፍሮዲጦስ ዝበሃል ኣሎ? ኣንተ ከማን ዲስከስ ንገብረሉ ነርና። ኤጳፍሮዲጦስ ኣብ ፊልጲ ዝቕመጥ ዝነበረ ሰብኣይ እዩ። ሕጂ ኣብ ፊልጲ ዝቕመጡ ዝነበሩ ድማ መብዛሕትኦም ጥሮታ ዝወጹ እዮም። ቀደም ወተሃደራት ናይ ሮማ ነይሮም ሲ ጥሮታ ዝወጹ እዮም። ሕጂ ሽምግል ኢሉ ክኸውን ኣሎ ማለት እዩ። ሃዋርያ ጳውሎስ ምስ ተኣስረ ኣብ ሮማ ሲ፣ እዞም ናይ ፊልጲ ሰባት እኮ ኣዝዮም እዮም ዝገርሙኻ። ሓደ ህያብ ልኢኾምሉ ንሃዋርያ ጳውሎስ። ካልኣይ ከ እዚ ኤጳፍሮዲጦስ ዝብለኩም ዘለኹ ሲ ከገልግሎ ኢሉ ደቂ ነይሮሞ፣ ሓዳር ነይርዎ እኮ ክኸውን ይኽእል እዩ። ግናኸ ንጳውሎስ ምግልጋል ማለት ንኣምላኽ ምግልጋል ስለ ዝኾነ፣ ንጳውሎስ ከገልግሎ ኢሉ ናበይ ከይዱ? ናብ ሮማ ከይዱ። ዝገርም ነገር እዩ። ጳውሎስ ወንጌል ክሰብኽ፣ ንሱኸ ንጳውሎስ ምግቡ ክሰርሕ። ጳውሎስ ወንጌል ክሰብኽ፣ ንሱኸ ንጳውሎስ ንሹቕ ክለኣኾ። ዓቢ ሰብኣይ ክኸውን ይኽእል። እሙንኩምን ኣገልጋልን ኢልዎ ኣሎ። መዓርግ ተዋሂብዎ ኣሎ። ድሕሪኡ እንታይ ኮይኑ መስለኩም? ንዕኡ ከገልግሎ ኢሉ ከይዱሲ ሓሚሙ። ሓሚሙ፣ ብርቱዕ ሕማም ክሳዕ ናብ ሞት ዘብጽሕ ሕማም ሓሚሙ ምስ ሃዋርያ ጳውሎስ ከሎ። ዝገርም ነገር እዩ። እቶም ኣብ ፊልጲ ዘለዉ ከዓኒ ምሕማሙ ሰሚዖም ኣዝዮም ተሻቒሎም። ሓሚሙ ነይሩ እዩ፣ ኣምላኽ ግና ምሒርዎ እዩ፣ ሕጂ ተሲኡ ሓውዩ ኢልዎም። ግናኸ ምሕማሙ ሰሚዕኩም ከም ዝኸሃኹም ፈሊጡስ ናኻትኩም ክመጽእ ኣዝዩ ናፊቑ ኣሎ ኢልዎም። ስለዚ ክሰደልኩም እየ። ኣይገርመኩምን? ከምዚኦም እቶም ኣገልገልቲ ሓሊፎሞ፣ ከምዚኦም እቶም ሃዋርያት ሓሊፎሞ፣ ነንሓድሕዶም እንታይ እናገበሩ? እናተገላገሉ። ነግረኩም፣ ንስኻትኩም ነቶም እግዚኣብሔር ሂብኩም ዘሎ ኣገልገልትኹም እንተ ደኣ እግሮም ዘይሓጺብኩሞም፣ እንተ ደኣ ዘይተላኢኽኩሞም፣ እንተ ደኣ ዘየገልጊልኩሞም፣ ጽባሕ ድማ ንዓኻትኩም ከገልግሉኹም ዝኽእሉ ሰባት ኣይኮንኩም ከተጥርዮም። እመኑኒ፣ እመኑኒ። ንሱ ኣገልጋሊ፣ ኣነ ኣገልጋሊ፣ ንሱ ሰባኺ፣ ኣነ ሰባኺ እንዳተባህለ ስለ ዝዓበየ፣ ምሂሩ ምሂሩ የዕቢ የዕቢ ሲ እቶም ዘዕበይዎ እንታይ ይገብርዎ ኣለዉ ሕጂ? ሽንድሕ። ምኽንያቱ እታ ህይወቱ ከምኣ እያ። ቀደምሲ ኣገልጋሊ ክበሃል ከሎ ናባና ክቡር እዩ። ቦርስኡ ክንጸውርሲ ደስ ይብለና። እንታይ ንገብር መስለኩም? ውጽእ ምስ በለ፣ በዓል ፓስተር ሚካኤል ማለት እዩ። ትፈልጦ እንዲኹም ፓስተር ሚካኤል? ውጽእ ምስ በሉ፣ ምስ ኣገልገሉ፣ እንታይ ንገብር መስለካ ፓስተር? ደድሕሪኦም ንኸይድ። እዚ ክስታይ ኣላቶ፣ ፓስተር፣ ባይብል ኣላት። ፓስተር፣ ባይብልካ ክስከመልካ። ሕራይ ዝወዲ ኢለ፣ በቃ ባይብል ተሰኪምካ ሎኽ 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 ሎኽ። ገዛኻ እኮ በይኑ እዩ። ስጋዕ ኣብቲ ኣፍ ደገ ገዝኡ ትበጽሕ። ህብ ኣቢልካዮ ትኸይድ። ቦርሳ እንተ ደኣ ተሰኪሙ፣ ቦርስኡ ትስከም። ሕጂ ኸ እንታይ መጺኡ? እዚ ዓጃው ሰብኣይ እኳ መድረኽ ቁሩብ ትኸዳ እያ። ቦርሳ ድስከም፣ ጃኬት ድስከም የለን። ከምኡ ይትኹኑ ብሩኻት፣ ከምኡ ይትኹኑ። ኣሜን። ሳሙኤል ሲ ንመን የገልግሎ ነበረ እዩ ዝብለና? ንኤሊ። ኤሊ ከመይ ዓይነት ህይወት እዩ ነይርዎ? ሸለል በሃላይ፣ ሌዚ፣ ምሽ ሓቀይ? ንደቁ ዘይቀጽዕ፣ ርኽሰት ርእዩ ኣብ ቤተ መቕደስ ዘይዛረብ ኣይኮነን እንዴ? እግዚኣብሔር ድማ ዝሰዓሮ ሰብ ኣይኮነን እንዴ? ሳሙኤል ግና ንኤሊ እንታይ ይገብሮ ነበረ እዩ ዝብለና? ይእዘዞ ነበረ፣ ይሰምዖ ነበረ። ዝገርም ነገር እዩ። ሽዑ እንታይ ተንብቡ? ሳሙኤል እቲ ቆልዓ ድማ ዓበየ ዝብል ኣሎ ዶ? ሳሙኤል እቲ ቆልዓ ድማ ዓበየ፣ ድምፂ እግዚኣብሔር ክመጾ ጀመረ፣ ተላሚዱ፣ ሃሌሉያ፣ ኣብ ምድሪ እስራኤል ካብ ዘለዉ እሙናት ነቢያት ክኸውን በቒዑ። ኣብ ትሕቲ መን እዩ ግን ዓብዩ? ትሕቲ ኤሊ። ኤሊ እዩ ዝኸብዳም፣ ኣነ ነዚ ከገልግል እግዚኣብሔር ቀደም ፎእ ድበሎ ኢሉ ድዩ? ኣይበለን፣ ኣይበለን፣ ኣይበለን። ነቲ ጸላኢኡ እኳ ሃዋርያ ጳውሎስ እንታይ ይብሎ ነይሩ? ንሱ ቅቡእ ናይ እግዚኣብሔር እዩ፣ ኣብኡ ድማ ኢደይ ኣይዝርግሕን። ንመን? ንሳኦል። ፈርሕ ነይሩ ኣይኮነ እንዴ? ስለዚ ኣሕዋተይ፣ ከምቲ ጢሞቴዎስ ንኣቦኡ ጳውሎስ ዘገልግሎ ዝነበረ፣ ፕሊስ ብራዘርስ፣ ነቶም ዘገልግሉኹም ኣሐጉስዎም። ብጓሂ እንተገበርዎ እንታይ ዓስቢ ኣለዎ ኢልዎም። ምሽ ሓቀይ? ጽቡቕ ኣይኮነን ኢሉ። ሕጉሳት ኮይኖም ክገብርዎ ክኽእሉ ግና ነቶም ኣብ ማእከልኩም ዘለዉ ሽማግሌታትን ጓሶትን እንታይ ግበርዎም? ኣኽብርዎም። ለባማት እንዲኹም ንስኹም። እሺ ኢልኩም ካብ ብሕጂ ክትከዱ ኢኹም። ምሽ ሓቀይ? እንታይ ትእዝዘኒ? እንታይ ክገብር ትደልየኒ ኢልኩም ናብ ፓስተር ምጹ። ክጎድኣኩም ኢሉ ይሓስብ ኢልኩም ትሓስቡ? ከዳኽመኩም ኢሉ ይሓስብ ኢልኩም ትሓስቡ? ክዓጽወልኩም ኣገልግሎት ኢልኩም ትሓስቡ? ኖ፣ ኖ። ነግረኩም፣ ኣገልግሎትሲ ከገልግሎ ዝኽእል ሰብ ጥራሕ እዩ ተሳኢኑ ዘሎ እምበር፣ እቲ ኣገልግሎት እንታይ እዩ? ክፉት እዩ። ኣብዚኣ ሕጂ ሲ ከገልግል ብጸጋ ዝወፀ፣ ብመዝሙር ከገልግል፣ ብምልዓል፣ ብምኹስታር፣ ብምውልዋል፣ ነዚ ብምስራዕ፣ ኣጋይሽ ብምቕባል ክተግህ እንተ ደኣ ተራእዩ ሓደ ሰብ ሲ፣ ኖ፣ ንስኻ ደው በል፣ እዚ ትገብሮ ዘለኻ ጽቡቕ ኣይኮነን ኢሉ ይኽልከል? ኣይክልከልን እዩ። ኣይረኣናን። ባእሲ ዝፍጠር ግና መዓስ እዩ እንተ ደኣ ኢልና፣ ምእዛዝ የለን፣ ትሕት ኢልካ ምኻድ የለን። ወላ እኳ ትጎድኣካ እንተኾይና ይብሉና ነይሮም በዓል ፓስተር ሚካኤል። ኣብ ሽማግሌታት ምስ ተኣከብካሲ ፍቓድካ፣ እዚ ሓሳባትካ ምስ ሃብካሲ እንተ ደኣ ዘይተሰሚዕካ ይብሉ። ካብኦም ዝቐዳሕናዮ እኮ እዩ። እንተ ደኣ ዘይተሰሚዕካ፣ እንተ ደኣ ዘይተቐቢሎማ እቶም ሽማግሌታትሲ፣ ኣሃ፣ ግዜኣ ኣይኮነትን፣ እግዚኣብሔር ኣይፈቐዳን ማለት እዩ። በል፣ ታዊኽካ ኢኻ፣ እስኻ ኢኻ ታዊኽካ ዘለኻ ማለት እዩ። እግዚኣብሔር ክትከውን እንተ ደኣ ደልይዋ ግን ክትከውን እያ። ስለዚ ጸሊ። ፍቓደይ ተዘይኮነት ንስኻትኩም ኣይትቕበሉንን ኢኹም። ክንደይ ግዜ ሓሳባት ኣምጽኤ፣ ንስኻትኩም ኣይትሰምዑንን ኢኹም። ናታትኩም ነገራት ጥራይ ኢኹም ትገብሩ ኢልካ፣ ሕጂ ግን እንታይ? ባእሲ። ከምኡ ኣይኮነን ክኸውን ዝግብኦ። ኦኬ፣ ጎይታ፣ ሕጂ ክትከውን ፍቓድካ ኣይኮነን? እወ፣ ናትካ ፍቓድ እንድያ። ብግዜኻ ክትገብራ ኢኻ። ኣሜን። ጥቕሲ 16ን 17ን ንምጻእ፣ እታ ናይ መወዳእታ ሓሳብ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። እዛ ክፍሊ ጽሑፍ ብፍላይ ስፔሲፊካሊ ጥቕሲ 16ን 17ን ብዛዕባ ምንታይ እያ ትዛረብ እንተ ኢልና፣ ብዛዕባ ናይቲ ቅዱስ ጽሑፋት ሳፊሸንሲ፣ እኹልነት እያ ትዛረብ። ኦኬ፣ ኢንስፒሬሽን ከኣ ትዛረብ እያ። ኢንስፒሬሽን ከኣ ትዛረብ። እቲ ኢንስፓየር ዝኾነ ጽሑፍ ቃል ኣምላኽ ንሱሲ ንኹሉ ኣነባብራ ናይ ህይወትካ እኹል እዩ፣ ወሰኽ ኣየድልዮን እዩ እዩ ዝብለና ዘሎ። ኦኬ፣ እንታይ ማለት እዩ መንፈስ ኣምላኽ ዝነፈሶ ክብል እንከሎ? ኣሃ፣ ጽሑፍ እዩ። መንፈስ ኣምላኽ እንተዘይነፊስዎሲ ንሱ ምግላጽ ኣይኮነን ማለቱ ድዩ? ንሱ ክረብሕ ኣይክእልን እዩ ማለት እዩ? ንሱ ክጠቅም ኣይክእልን እዩ ማለት ድዩ ዘሎ? ኖ፣ ኣይኮነን። ከምዚ ጌርና ብዙሕ ግዜ ተርጒምናዮ ኢና። እንታይ ማለት እዩ ግን? መጽሓፍ ቅዱስና እዚ 66 መጽሓፍቲ፣ ኦኬ፣ ነፍሲ ወከፍ ቃል፣ ነፍሲ ወከፍ ፊደል፣ ነፍሲ ወከፍ ቃል፣ ነፍሲ ወከፍ ኣረፍተ ነገር፣ ሰንተንስ፣ ነፍሲ ወከፍ ፓራግራፍ፣ ነፍሲ ወከፍ ምዕራፍ፣ ነፍሲ ወከፍ መጽሓፍ፣ ኩሉ 66 መጽሓፍቲ ቃል እግዚኣብሔር እዩ። ኣሜን። እንታይ ማለት እዩ? እግዚኣብሔርሲ ነቶም ጸሓፍቲ ክጽሕፍዎ ክደልዩ ከለዉሲ ነቲ ቃሉ እንታይ ገበረሎም? ኡፍ በለሎም፣ ኣስተንፈሰሎም። ሕጂ ቃል እግዚኣብሔር እንታይ ኢና ንብሎ? እስትንፋስ ናይ ኣምላኽ፣ እግዚኣብሔር ኡፍ ድበሎ እዩ። እቶም ጸሓፍቲ ድማ ክጽሕፍዎ እንከለዉ ካብ ናቶም ከይወሰኹ፣ ነቲ ዝተቐበልዎ ከኣኒ ከየጉደሉ ከም ዘለዎ ክጽሕፍዎሲ መንፈስ ቅዱስ እንታይ ገይርዎም? መሪሕዎም። ስለዚ እቲ ንሳቶም ዝጸሓፍዎ ጽሑፍ እንታይ ይበሃል? ቃል ኣምላኽ ይበሃል። እንታይ ኣለኹም? እዚ ኩሉ እቶም ጸሓፍቲ ዝጸሓፍዎ ልዕሊ 40 ሰባት እዮም ጽሒፎም። ኣብ በበይኑ ቦታ ዝተፈላለየ መዓርግ ዝነበሮም፣ ገሊኣቶም ነገስታት እዮም፣ ገሊኣቶም ድማ ምሩኻት እዮም ነይሮም፣ ገሊኣቶም ጓሶት እዮም ነይሮም፣ ገሊኣቶም ሃዋርያት እዮም ነይሮም፣ ገሊኣቶም ዝተፈላለዩ እዮም ነይሮም፣ ገሊኣቶም ዶክተራት ነይሮም፣ በዓል ሉቃስ ማለት እዩ። ዝተፈላለየ ባክግራውንድ ዘለዎም፣ ኣብ ዝተፈላለየ ቦታታት ዝነብሩ ዝነበሩ፣ ኣብ ዝተፈላለየ ዘመን ዝነብሩ ዝነበሩ፣ ግን ሓንቲ መልእኽቲ ንሓድሕዱ ዘይጋጮ። ብኸምዚ መጽሓፍ ቅዱስና ኣዝዩ ብሉጽ መጽሓፍ ትበሃል። ስለዚ ይብሎ ኣሎ ንጢሞቴዎስ፣ እቲ ጽሑፍ ናይ እግዚኣብሔር ኡፍታ ስለ ዝኾነ፣ እግዚኣብሔር ብሪዝ ኣውት ዝገበሮ ስለ ዝኾነ፣ እሱ ይጠቅም እዩ። ንምንታይ? ንኹሉ መንፈሳዊ ህይወትካ ይኹን ስጋዊ ኣነባብራኻ። ስለዚ ነዚ ወሰኽ ኣይትደልየሉን ኢኻ። እንታይ ደለኹም? እኹል እዩ እስኪ በሉ። እዚ ንኹሉ መንፈሳዊ ህይወተይ፣ ንኹሉ ኣነባብራይን እኹል እዩ፣ ጎደሎ ዝበሃል የብሉን። ብላዕሊ ካልእ ምግላጽ ኣይትድለዩ። ምኽንያቱ እዚ መጽሓፍ እዚ ሕተሞ ተባሂሉ እዩ። ክውስኾ ክጎድሎ ዘይኽእል ኮይኑ እዩ። ምሳሌ ኣለኹም። ነዚ መጽሓፍ እዚ ብኽብሩ ዘናሹ ዝኾነ ይኹን ሰባኻይ እንተ ደኣ ርኢኹምን ሰሚዕኩምን 1000 ማይልስ ካብኡ ርሓቑ ሕራይ። ምኽንያቱ ምስ ኩሎም ቅዱሳን ከረስትየኩም ዝኽእል እዚ እዩ። ነዚ ናይ መጽሓፍ ቅዱስና ክብሪ እንተ ደኣ ኣቕሊልዎ፣ ስልጣኑ እንተ ደኣ ኣቕሊልዎ፣ እንታይ እዩ ዝገብረኩም ዘሎ? ምስቶም ቅዱሳን ክትወርሱ ኣይደለየኩምን ማለት እዩ። ምሳሌ ኣለኹም፣ ምስ ዘለኣለማዊ ርስትኹም የጻልኣኩም ኣሎ ማለት እዩ። እዚ ካብዚ እንታይ ኢኻ ትገብር? 1000 ማይልስ ትርሕቕ፣ ክሰምዖ እውን የብልካን። ኣብ መወዳእታ ክብላ ዝደሊ፣ ኣብኡ ድማ እንታይ ጠቒሱ ኣሎ መስለኩም? ስልጣን ቃል ኣምላኽካ ጠቒሱ ኣሎ። ይጠቅም እዩ። ምሽ ሓቀይ? ስልጣን ቃል ኣምላኽ ማለት እንታይ ማለት እዩ? ኩሉ ቃል ብፊደል ዶ ንጀምር? ሓቀይ? ንቃል ዝሃንጽ እንታይ እዩ? ፊደል እዩ። ምሽ ሓቀይ? ፊደል ምስ ፊደል መሰላገብካዮ እዩ ቃል ዝሃንጽ። ፊደል ሓንቲ የውጣ እውን ትኹን፣ ምሽ ሓቀይ? ኢልና ኣሎ ጎይታና የሱስ ክርስቶስ፣ ሰማይን ምድርን ክሓልፍ ይቐልል። ወይ ሓንቲ ሕንጻጽ ሪኢኹማ ዶ ኣለኹም? በ ትፈልጥዋ ዲኹም? በ ቡ ንክትገብራሲ እንታይ ኢኻ ትውስኸላ? እታ ሕንጻጽ ኣብ ከብዳ፣ ምሽ ሓቀይ? እታ ሕንጻጽ እውን እትኹንሲ፣ እታ የውጣ፣ እታ ሕንጻጽሲ፣ ንሳ እውን ካብ እግዚኣብሔር እያ። ኦኬ፣ ነታ ሕንጻጽ ንበል ሕጂ፣ ነታ ፊደል ንበል ሕጂ፣ ቃላት ዝሃንጽ ማለት እዩ። ቃል ንበል ሕጂ፣ ሰንተንስ ንበል ሕጂ፣ ፓራግራፍ ንበል፣ ምዕራፍ ንበል። ምዕራፋት ምሽ ሓቂ ተሃኒጹ ዘሎ ዝኾነ መጽሓፍ፣ ሽዑ መጽሓፍ ሓንቲ ንበላ። ክንደይ መጽሓፍቲ ኣሎ? 66፣ 39 ብሉይ፣ 27 ሓድሽ። እዚ ብምሉኡ ሲ እንታይ እዩ? ካብ ኣምላኽ ዝወፀ ቃል ኣምላኽ እዩ። ስለዚ ካብ ኣምላኽ ዝወፀ ቃል ኣምላኽ ስለ ዝኾነ፣ ነቲ ሃዋርያ ጳውሎስ ዝብሎስ ጳውሎስ ኢልዎ ይኮንና ንብል። መን ኢልዎ? ኣምላኽ እዩ ኢልዎ ኢና ንብል። ኖ፣ ናይ ጳውሎስ እዩ። ስለዚ ናይ ሰብ ቃል ኣነ ክእዘዝ ኣይደልን ኣይኮንና ንብል። እግዚኣብሔር ይመስገን። እቲ ጳውሎስ ዝበሎስ ቃል ኣምላኽ ስለ ዝኾነ እግዚኣብሔር ከም ዝበሎ እዩ። ኣሜን ዶ? ስለዚ ንዕኡ ድማ ብዘይ ምስምስ እንታይ ትገብሮ? ትእዘዞ ማለት እዩ። እግዚኣብሔር ይባረኽ። ኣሜን። ኣብ መወዳእታ ሓደራ ክብለኩም ዝደሊ እዚ እዩ። ንስኻትኩም ሕጂ መንእሰያት ኢኹም፣ ብብዙሕ ነገር ከዓ ይጽበየኩም ኣሎ። ብዙሕ ብዙሕ ነገር ይጽበየኩም ኣሎ። ብዙሕ ክትገብሩ፣ ብዙሕ ክትጎዩ ይጽበየኩም ኣሎ። ኣብ ካናዳ ኢኹም። Sooner or later ሲ መራሕቲ ኮንኩም ናይ ዝተፈላለየ ኣገልግሎታት ከተገልግሉ ኢኹም። ከማሕጽነኩም ዝደሊ ንህይወትኩም ዝጠቕምዎ ነገር ቃል ኣምላኽን ምህሮ፣ እቲ ቁኑዕ፣ እቲ ጥዑይ ምህሮ መጽሓፍ ቅዱስን እዩ። ንስኻ ግና ኢሉ፣ ምሽ ሓቀይ? ንስኻ ግና ንርእስኻ ፍቱን ዓያይ ጌርካ ንኣምላኽ ከተርእዮ እንታይ ግበር? ጻዕር ኢሉ። ፍቱን ዓያይ እንታይ ማለት እዩ? ፍቱን ዓያይ፣ ትሬንድ ዓያይ ጌርካ ንርእስኻ ንኣምላኽ ከተርእዮ እንታይ ግበር? ጻዕር። ከመይ ጌርካ? ነቲ ቃል ሓቂ ብቕንዕና እንታይ ዝገብር? ዘማቕል፣ ብትኽክል ዝመቕሎ፣ ዘይሓዋውስ ማለት እዩ። ዚግዛግ ገይሩ እንታይ ዘይገብር? ዘይቆርጽ፣ ናፍትን ናፍትን ዘየላግብ፣ ነቲ ቃልሲ ከም ቃል ኣምላኽ ገይሩ እንታይ ዝገብሮ? ዝሰብኮ። እዚ እንተገበርካስ ኢሉ፣ ንርእስኻን ነቶም ዝሰምዑኻ እንታይ ክትገብር ኢኻ? ከተድሕን ኢኻ። ጎይታ ይባርኽኩም። ወዲአ ኣለኹ። ንጽሊ ኢና። ሃሌሉያ። ሃሌሉያ። እስኪ ጸልዩ። ገዛእ ርእሰይ ንዓኻ እውፊ ኣለኹ እሞ፣ ኦ ጎይታ፣ ብቓልካ ዝህነጽ ህይወት፣ ብቓልካ ዝህነጽ ዲስፕሊን ዝኾነ ኣነባብራ ክህልወንስ ሓግዘኒ በሉ። ተማሕጸንዎ። ሃሌሉያ። ሓፍ ኢልና ካብ ዘለናዮ እንተጸለና ደስ ምበለኒ ነይሩ። ገዛእ ርእስና ድማ ንጎይታ ዴዲኬት ክንገብር ኢና። ኣሜን። ሃሌሉያ። ኩላኹም ጸልዩ እስኪ፣ ተማሕጸንዎ ንጎይታ። ሰረንደር ግበሩ። ሃብዎ፣ ተንበርክኹ ኣብኡ። ሃሌሉያ። ዳውኩም ሓፍ ኣቢልኩም ጸልዩ። I surrender to you, Lord. ንዓኻ ንዓኻ ገዛእ ርእሰይ እውፊ፣ ንዓኻ እምብርከኽ ኣለኹ። ኣብዛ ምድሪ እዚኣ ዝጠቕመንን ዝረብሓንን ካልእ የልቦን። ንዓይሲ ንስኻ ኢኻ ንዓኻ ክኸውን ዝፈጠርካኒ። ሃሌሉያ። ንልበይ ዘዕግቦ ንስኻ ጥራይ ኢኻ። ብትርኢት ገጽካ እየ ዝጸግብ፣ ብብርሃን ገጽካ እየ ዝጸግብ። ጎይታየ የፍቅረካ እየ በሎ እስኪ። I love you, Jesus. የፍቅረካ እየ ኢየሱስ። የፍቅረካ እየ። ንዓ ናብ ህይወተይ ግዛእ። ንዓ ናብ ህይወተይ ወንን። ሃሌሉያ። ቃልካ ንምንባብን ንምስትንታንን ግዜ ክውፊ እየ በልዎ እስኪ። ዝእዘዝ ልቢ፣ እሺ ዝብል ልቢ፣ ሕራይ ዝብል ልቢ፣ ዘገልግል ልቢ ሃበኒ። ከምቲ በዓል ጢሞቴዎስ ዝነበረ፣ ንስኻ ድማ ዝተቐበልካዮ ህይወት፣ ትሑት ህይወት፣ ሃምብል ህይወት፣ እዚ ህይወት እዚ ጎይታየ ይናፍቕ ኣለኹ፣ ናተይ ህይወት ክኸውን ንደልዮ ኣለኹ እስኪ በልዎ። ቅንዕና ዝመልኦ ህይወት፣ ምእዛዝ ዝመልኦ ህይወት፣ ሂሚሊቲ ዝመልኦ ህይወት፣ ትዕግስቲ፣ ፍቕሪ ዝመልኦ ህይወት፣ ትግሃት ዝመልኦ ህይወት። ጎይታ፣ ንርእሰይ ንዓኻ ወፊ ኣለኹ። ሃሌሉያ። ራማንታ ላላባካ፣ ራማንቲ ላላባጋይ ማክራህ ዶሎሎ በጎሺ። ኦ፣ ሪያማንታ ላላባጋይ። Come, come, Lord Jesus. Come. ኢየሱስ፣ በቲ ለዋጢ መንፈስካ፣ come, Lord Jesus። በቲ ሓጻቢ፣ በቲ ቀዳሲ፣ በቲ ለዋጢ መንፈስካ፣ come, Lord Jesus። ራማንታ ላላባጋያ ማክሮሲያ ኣዳናማይ። ራማንታ ላላባጋይ። ኢሳዲያ ሃናና ማጋራህ ዶሎሎ በጎሼ ክሬዲዬ። ኦ፣ ኢራማንታ ሃላላባግያ ማክራህ ዶሎሎ በጎሼ ክሬዲዬ ነነመሱ። ኡራማንታ፣ ሓይሊ ክረክብ ንኣገልግሎት፣ ሓይሊ ክረክብ ንናይ ቅድስና ህይወት መንፈስ ቅዱስ ኣጥምቐኒ በልዎ። ንሱ ምስ መጸ ድማ ብመንፈስ ቅዱስን ብሓውን ከጥምቐኩም እዩ። መንፈስ ቅዱስ ክወርድ እዩ ናባኻ፣ ክትልወጥ ካልእ ሰብ ድማ ክትከውን ኢኻ። ራማንቲ ሃናና ማክረበዲ ጎሆዮሎሎ በጎሼ። ኤራማንቶ ሪያማንታ ላላባጋይ። ኢየሱስ፣ ኢየሱስ፣ መድሓን ነፍስና፣ መድሓን ነፍስና፣ በረኸት ህይወትና ንስኻ ኢኻ፣ ባኻ ኢና ንምካሕ። ኦ፣ ራማንታ ላላባጋያ ማክራስዮ ዶኖ መክሮሕ ዶና ኣያና ናማንታ ላላባጋሼ። ብሽም ኢየሱስ ክርስቶስ ናዝሬታዊ ኣቦ፣ ተስፋ ኣቦ ክሰደልኩም እየ ዝበልካ፣ መንፈሰይ ከፈልፍለልኩም እየ፣ ጽሩይ ማይ ክነጽገልኩም እየ ዝበልካ፣ ብጎይታ ብክርስቶስ ኢየሱስ ስም ንርእስና ኣብቲ ቀዳሲ ሓይሊ ናይ መንፈስ ቅዱስ፣ እቲ ቀዳሲ ሓይሊ ናይ ቃልካ እግዚኣብሔር ነግዝእ ኣለና። ቅድስና ይኹን ጎይታዬ፣ ምፍላይ ይኹን ብሽም ኢየሱስ ክርስቶስ ናዝሬታዊ። ናባኻ ገጽና ክንጎይ ወጎይታ፣ ጉያ ይኹን ናባኻ ካብ ጉያ ናብ ዓለም፣ ጉያ ይኹን ናባኻ ካብ ጉያን ገንዘብ፣ ጉያ ይኹን ናብ ፍቕርኻ፣ ጉያ ይኹን ናብ ሕቑፍኻ ብሽም ኢየሱስ ክርስቶስ ናዝሬታዊ። ዝኣስር ሰንሰለት ኩሉ ይበጠስ። ንድሕሪት ዝጎትት ሓይሊ ኩሉ ብሽም ኢየሱስ ይሰበር ካብ ህይወትኩም። ብጎይታ ብክርስቶስ ኢየሱስ ስም ይሰበር ካብ ህይወትኩም። ይሰበር ካብ ህይወትኩም። ንህይወትኩም ምስኡ ዘጣብቕ እቲ መስመር ብሽም ኢየሱስ ይበጠስ። ብጎይታ ብክርስቶስ ኢየሱስ ስም ይበጠስ። ተፈነው፣ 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 ተፈነው። Be released in the mighty name of Jesus. ኡራማንቲ ላባጋያ፣ ኢራማንቶ ላላባጋሴ፣ ኢራሳንቲ ላላባጋማ ፕሩዳ፣ ኢራህዲ። ኣባ፣ ብጎይታ ብክርስቶስ ኢየሱስ ስም፣ ኣብ ኣሕዋተይ ሓጎስ ይኹን። እቲ ካብ ሓርነት ዝርከብ ሓጎስ፣ ሃሌሉያ። ንጾሮም መሰራገፍዎ ዝረኽብዎ ዕረፍቲ ብሽም ኢየሱስ ክርስቶስ ናዝሬታዊ ኣብ ልቦም፣ ኣብ ህይወቶም ይምጻእ እግዚኣብሔር። ኣቦይ ይኹን፣ ይኹን ብሽም ኢየሱስ ክርስቶስ ናዝሬታዊ። ኣቦይ፣ ንኣሕዋተይ ኣብ ዝፋን ጸጋኻ የማዕቁቦም ኣለኹ። እቲ ጸጋኻ ጥራሕ ዝዓየሉ ቦታ ሓርነት፣ ቦታ ምንጋፍ፣ ዝፋን ጸጋ። ንስኻ ኣብ ዘለኻዮ፣ ተተሓርደ ገንሸል ኣብ ዘለዎ፣ እቶም ሸውዓተ መናፍስቲ ኣምላኽ ኣብ ዘለዎ፣ ብሽም ኢየሱስ ክርስቶስ ናዝሬታዊ ንኣሕዋተይ የማሕጽኖም ኣለኹ። ንህይወቶም ኣብኣ እግዚኣብሔር ሕድሪ ይህበካ ኣለኹ፣ የግዝኣካ ኣለኹ። ብሽም ኢየሱስ ክርስቶስ ናዝሬታዊ ኣብ ህይወቶም ንስኻ ብጸጋ ክትዓይ ይጸሊ ኣለኹ። በቲ ካብ ባዕልኻ ዝኸውን፣ ካብ ገዛ ርእሶም ዘይከውን፣ በቲ ካብ መንፈስካ ዝኸውን፣ ካብ ገዛ ርእሶም ዘይከውን መለኮታዊ ምብጻሕ፣ መለኮታዊ ምድህሳስ፣ መለኮታዊ ዕዮ ብሽም ኢየሱስ ክርስቶስ ናዝሬታዊ ኣብ ኣሕዋተይ ይኹን። ዕየ ናይ ምቕዳስ ሓይሊ፣ ዕየ ናይ ምሕዳስ ሓይሊ፣ ዕየ ብሽም ኢየሱስ ክርስቶስ ናዝሬታዊ። እቲ ለዋጢ መንፈስካ ይርከቦም፣ እቲ ቀዳሲ መንፈስካ ይርከቦም። ናብ ምስሊ ኣርኣያ ወድኻ ኢየሱስ ክርስቶስ ዝልውጦም፣ ካብ ክብሪ ናብ ክብሪ፣ ካብ እምነት ናብ እምነት፣ ካብ ፍቕሪ ናብ ፍቕሪ፣ ካብ ሓይሊ ናብ ሓይሊ፣ ካብ ትሕትና ናብ ትሕትና። በል ዕየ ጎይታ። ዕየ። ማዕቁቦም ኣለኹ ንኣሕዋተይ ኣብ ዝፋንካ። ማዕቁቦም ኣለኹ እወ ኣብቲ ምሕረት ዝተኣወጀሉ፣ ማዕቁቦም ኣለኹ ኣብቲ ሓርነት ዝተኣወጀሉ፣ ማዕቁቦም ኣለኹ ኣብቲ ነጻነት ዝተኣወጀሉ፣ ማዕቁቦም ኣለኹ፣ ሃሌሉያ፣ ኣብቲ ተስፋታትካ እወ ዝተባህለሉ። ኣምላኽ ባታትና ምእንቲ ኸብርሲ ብኡ ኣሜን እዩ፣ ንሕና ድማ ኣሜን እዩ ንብሎ ኣሎና ነቲ ሰማያዊ ፍቓድካ። እወ ሰናይን ምሉእን ጎደሎ ዘይብሉ ንፍቓድካ ብሽም ኢየሱስ ክርስቶስ ናዝሬት። ጸልዩ እስኪ፣ ጸልዩ። መንፈስ ቅዱስ፣ ሃሌሉያ፣ ኣብ ህይወትኩም ይዕየ፣ ሕደግዎ። ንህይወትኩም ኣብ ዝፋን ጸጋ ኣማዕቁብዋ። ካብ ገዛ ርእሰይ ዘይመጽእ ብኣኻ ዝኸውን ኣብ ህይወተይ ይኹን፣ ሃሌሉያ። ይኹን ሕጂ፣ ሃሌሉያ። ኣብ ልበይ ይኹን፣ ኣብ ህይወተይ ይኹን፣ ኣብ ኣእምሮይ ይኹን፣ ኣብ ስጋይ ይኹን፣ ሃሌሉያ። ፈውሲ ድዩ ይኹን፣ ሃሌሉያ። ምንጋፍ ድዩ ይኹን፣ ብርሃን ድዩ ይኹን፣ ምግላጽ ድዩ ይኹን፣ ሃሌሉያ። ምብርታዕ ድዩ ይኹን፣ ምጽንናዕ ድዩ ይኹን፣ ብሽም ኢየሱስ ክርስቶስ ናዝሬት። ተስፋ ኣምላኽ ዘበለስ ብእኡ እወ እዩ። ኣምላኽ ኣባታትና ምእንቲ ክኸብር ድማ ብኣና ኣሜን እዩ። እወን ኣሜንን እዩ ኣሕዋተይ ተስፋኡ። ብመንፈስ ቅዱስ ክመልኣኩም፣ ከጥምቐኩም፣ እዚ ተስፍኡ እዩ። እዚ ድማ ኣሜንን እወን እዩ። ቃልካ ኣሜንን እወን እዩ፣ ኣብ ህይወተይ ወስዶ ኣለኹ በልዎ። ሃሌሉያ። የስ፣ ከም ቃልካ ህያው ግበረኒ በሉ። ከም ቃልካ እወ፣ ከምቲ ቃልካ ዝብሎ ከይጎደለ፣ ሃሌሉያ፣ ከይተረፎ ብምልኣት ብሽም ኢየሱስ። Let it be fulfilled. ኣሜን። ሩማ ሲናማያ ክራሕ ዶሎሎ በጎሽ ረመሰነን ተሄለለ በገያማ ክራሕ ዶሎሎ በጎሽ ሪያማንተ ሃላላ ባጋስ ኣክራሕ ዱነ እየነ ነመሱድ። ንዓይ ክብሪ ይግባኒ እዩ፣ ኣነ ኣምላኽ እየ እናበለ ዘሸግር፣ ሓይልኻ ዝበልዕ ጣዖት ብሽም ኢየሱስ ካብ ህይወትካ ይሰበር። ኣቦዬ፣ ነቲ ምስ ክብርኻ ዝጻረር ኩሉ ዓይነት ሓይሊ ብሽም ኢየሱስ ተጻረሮ። ሕጂ ተጻረሮ፣ ይሰዓር፣ ይኺድ። ሃሌሉያ፣ ይኺድ ካብ ህይወቶም። ሃሌሉያ፣ ሰዓሮ መጺኻ። Come, Lord Jesus. ዳጎን ከም ዝሰገደ ይስገድ። ዳጎን ከም ዝተፈንጥሐ ይፈንጣሕ ብሽም ኢየሱስ ክርስቶስ ናዝሬታዊ። ራባዴ ጋሃዳ ራባጋ ያማክራህ ዶሎሎ በኮሼት። ሃሌሉያ። ሃሌሉያ። ኣሜን። ኣሜን። ሃሌሉያ። እንካ ሕጂ እውን ህይወተይ፣ እንካ እታ ዘላትኒ። ኣይኹነኒ፣ እንካ ኩለንተናይ ንስኻ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንኣኻ ዘይከውን ኣይኹነኒ። እንካ ኩለንተናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንኣኻ ዘይከውን ኣይኹነኒ። እንካ ኩለንተናይ ንስኻ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንተናይ ንስኻ ውረሰኒ። ንመወዳእታ እስኪ ካብ ዘለናዮ ተንሲና የእዳውና ዘርጊሕና እግዚኣብሔር ይባረኽ። ሃሌሉያ። ማለትና ኮይኑ፣ ጸሎትና ኮይኑ እግዚኣብሔር ይባረኽ። ውሳኔና ኮይኑ በዚ ምሸት እዚ፣ ሃሌሉያ፣ መሊስና፣ ሃሌሉያ፣ ገዛእ ርእስና እስኪ ዴዲኬት ንግበረሉ ንኣምላኽ። ሃሌሉያ። ውረሰኒ፣ ውረሰኒ፣ ኩለንተናይ ውረሰኒ፣ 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 ኩለንተናይ ውረሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንኣኻ ዘይከውን ኣይኹነኒ። እንካ ኩለንተናይ። ሃሌሉያ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንኣኻ ዘይከውን ኣይኹነኒ። እንካ ኩለንተናይ። ሃሌሉያ። ንመወዳእታ። መረጽካኒ ዕጣን ክዓጥን መቅደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከምልኸካ እየ ምሉእ ዘመነይ። እንካ ሕጂ እውን ህይወተይ፣ ምድረይ ንስኻ ውረሰኒ። ኣሜን። እግዚኣብሔር ይባረኽ። ክብሪ ንኣምላኽና ይኹን። እግዚኣብሔር ይመስገን። እስኪ ምስ ህያብ ሓውና ኮይንና እግዚኣብሔር ይመስገን ጸሊና ክንውድእ ኢና። እግዚኣብሔር ይመስገን። ህያብ ጸልየልና። እግዚኣብሔር ይባረኽ። መስግነልና። ሃሌሉያ። ኣሜን። ናይ ዘለኣለም ቅዱስ እግዚኣብሔር ኣምላኽና ነመስግነካ ኣለና። ኣሜን። ጎይታ፣ ግሩም ዝኾነ ግዜ ካባኻ ስለ ዝኾነልና፣ እግዚኣብሔር ንስኻ ድማ ብቓልካ ክትምህረና፣ ነቲ ንዓመታትን ንህይወትናን ከሳልየልና ዝኽእል ቃል እግዚኣብሔር ብባርያኻ ጌርካ ክትምህረና ስለ ዝፈተኻ ነመስግነካ ኣለና። ኣሜን። እግዚኣብሔር ኣቦ፣ እቲ ዘበርትዓና ቃል፣ እቲ ንህይወትና ዝሃንጸና፣ እቲ ምሳኻ ሕብረት ክንጠብቕ ዝገብረና ቃል ሎሚ ኣባና ስለ ዘፍሰስካዮ ነመስግነካ ኣለና። ኣሜን። ጎይታ፣ ኣብ ጸጽባሕ ብኸምዚ ዝበለ እግዚኣብሔር ስቡሕ መኣዲ ክትባርኸና፣ ነሕዋትና ድማ እግዚኣብሔር ነገልገልትና ንመማህራንናን ድማ ኣእምሮኦም ክትከፍት፣ ምስትውዓላቶም እግዚኣብሔር ክትከፍት፣ እግዚኣብሔር ነቲ ንዓና ዝጠቕመና ቃል እግዚኣብሔር ብዘይ ምኽልካል ከፍስሱ እስኻ ክትረድኦም ንጽሊ ኣለና። ኣሜን። እግዚኣብሔር ኣቦ፣ ኩሉ ካባኻ ኮይኑልና ኢና እሞ ነመስግነካ ኣለና። ኣሜን። እግዚኣብሔር ኣቦ፣ ክብሪ ንስኻ ውሰድ። ኣሜን። ካብ ሕጂ ንዘለኣለም ንስኻ ልዕል በል። ኣሜን። እግዚኣብሔር በይንኻ ክበር። ኣሜን። ንዘለኣለም ልዕል ልዕል ኢልካ ንበር። ኣሜን። እግዚኣብሔር ኣቦ፣ እዚ ቃል እዚ ኣባና ጥራሕ ተሓጺሩ ከይተርፍ፣ እግዚኣብሔር ነቶም በዚ መዓልቲ እዚ ብዝተፈላለየ ሜድያታት ዝሰምዑ ድማ ብሽም የሱስ ክርስቶስ እግዚኣብሔር ኣቦ ክትባርኾም ንጽሊ ኣለና። ኣሜን። እግዚኣብሔር ንምድሓንካ እግዚኣብሔር ዝትንስኡ ብዙሓት እግዚኣብሔር በዚ ቃል እዚ እግዚኣብሔር ሎሚ ምድሓንካ ሰሚዖም ክመጹ እግዚኣብሔር ንጽሊ ኣለና። ኣሜን። ጎይታ፣ ክብሪ ኩሉ ንስኻ ውሰዶ። ምሸትና ባርኽ፣ ኩልንትናና ንስኻ ባርኽ። ብሽም ተፍቅሮ ጎይታናን መድሓንያን የሱስ ክርስቶስ ስም ኣሜን። ኣሜን። ጎይታ የሱስ ይባርኩም። ማራናታ ኢልኩም ሰላም ተባሃሉ። እግዚኣብሔር ይባርኩም። ብሰላም ኪዱ።